نصدق ديبا ونهدي الدار بيبحد في ولد هدي العاب القلب والسماء دمير ولا الباب قلت رياح عرف الباب بركة اللي إينا لو كتباب نصدق ديبا ونهدي الدار بيبحد في ولد هدي العاب القلب والسماء دمير ولا الباب قلت رياح عرف الباب بركة اللي إينا لو كتباب سلام تقطعتلتنا زي channel كما يتخونوا تبوك تكونوا ناي وتر تمنيتنان بحقنانيو لومون كم وتروا قداسن وسانن تحستوتات هزنا لكم متسينا لنا مجمريا عيد الفطر المبارك كل عام وانتم بخير عامتا كم زوان مسدراهم من مسفتوتهم من أبدس بلوكم تبقلوا يكبركم زخبركم دك عدنا متعبيتنا كمدما دك هاجرنا أمنتي تقتلت أمنات مسلمنا كمدما بحب شاهز بيرترا أنقوا نبزي دحري ناي سلاسة معلتن ليتن صوم استبزحي عيد أبصحكم كنبل ندلي مشم عيد زبعل عبد كفال حبرتسب أبحوي زولو أبزوان زي هاجرات عرب بعبيو نبو مكيس لزغنا جن رحوس عيد قبلكم يدلي عيد مبروك قبلكم يدلي بار نابتي زيناتاتنا غنحلفنا بليز لايك قبروا شير قبروا يتوخوا من حسابكم من ناقدفكم كيدو بدي نجمر let's go. Out of the Middle East, as we're now 21 days into this conflict. We're beginning with reports of new drone strikes in countries across the Middle East. Bahrain, Kuwait, Saudi Arabia and the UAE all report intercepting projectiles in the early hours of Friday. Meanwhile, Israeli sources confirm an Iranian missile struck an oil refinery in the port city of Haifa. No injuries are reported at the moment, but emergency teams are on site to assess the damage and check for hazardous materials. A US F-35 fighter jet, like the ones you're seeing right there on your screen, made an emergency landing at an American base in the Middle East. Two sources say the plane was struck. انتاينا نسمع زلنا كوينات ازيو كبيدن سفحنا خونا يخيد كم زلون زو خونا يكون ملكت نايت كوينات تطونا يمبال دما ملكت كم زي لينا نرزلنا كوينات كم معلتي الناس فحفه ان حيله يخيد كم زلو ترايز نقر زلو and this means تكونتات كاب جزينا بجزيه escalation level ወይ ካብርትዕና ይቲ ኩናት ናበርትዕ ዝኸደሉ ዘሎ እዩ ሕጂ ድማ ካልኦት ተወሰኽቲ ሓይልታቶም ኩላቶም ምስ ሰራዊት ናይ ምስ መንግስቲ ኢራን ዝሰርሑ ዝነበሩ ዝተፈላለዩ ዕጡቃት ሚሊሻታት ድዮም ገለ ዝብሎም ሑቲ ሓዊስካ ኩሎም ናብቲ ኩናት ክሕወሱ ምዃኖም ሓቢሮም ኣለዎ ስለዚ እቲ ዘሎ ኩነታት ካብ ወሽመጥ ሓርሞዝ ዘሎ ናብ ቀይሕ ባሕሪ ናብ ባቤል መንደብ ናብ ባሕርና ይመፅእ ከም ዘሎ ፅቡቅ ገይረ ክገልፀልኩም ክፍትን ይኽንሪኦ ኢና ሎሚ ስለዚ the situation is getting worse by the day ብልዎ ካብ መዓልቲ ናብ መዓልቲ እናብርትዕን እናኸበደን ዝኸይድ ዘሎ ኩነታት ኢና ንርኢ ዘለና ነቲ ኩነታት ድማ ብፍላይ ንሃገራት ዓረብ ወሪድዎን ዘሎ በብሓደ ክንሪኦን ዲና just incredible ንሃገራት ዓረብ ወሪድዎን ዘሎ ግን ናይ ሎሚ ስቶሪ there is another twist a very interesting twist ናይዚ ኩናት እዚ listen to this. Here with breaking news in the war in Iran, sources telling ABC News tonight a U.S. F-35 stealth fighter on a combat mission over Iran was hit possibly by hostile fire. The stealth fighter making an emergency landing at a U.S. base, the pilot tonight reportedly in stable condition. And tonight questions about how the stealth fighter, nearly invisible to radar, could have been hit. It comes amid growing Iranian attacks targeting oil and gas fields in Israel, Saudi Arabia, Kuwait and Qatar. The condition. قدامي تبزا زينا خنجمر this is عبي زينينا نسمع زلنا ናይ ኣሜሪካ ክራውን ጆል ወይ እውን እቲ ዝበለፀ ፕሮግራም ናይ ኩናት ማንም ዝደፍረና የለን ኣምላኹ ናይ ደፍረና ክሳብ ምባል ናብ ትዕቢት ደስክሮም ዝነበረ ሓደ ሓይሊ ናይ ወታደራዊ ዓቕሚ እዚ F-35 ዝበሃል ስታልስ ዝበሃል ራዳር ዘይርዮ ማንም ዘይርዮ ዝደለዮ ክገብር ዝኽእል ዝብልዎ ነፋሪት ኩናት እዩ guess what ኢራን ወሊዓ ገዲፋታ ኣላ ሓንቲ ክሳብ ክንደይ ትርጉም ከም ዘለዎ ኣብዚ ስምዑ ዕብዳን ይፈጢሩ ዘሎ ክትብል ትኽእል ኢኻ እዚ
F-35 being hit? No shot. Are you fucking kidding me, dude? Oh my God, American empire is so fucking over. It's not even funny. There's no way this is real, right? There's no fucking shot. Oh my God. Oh my God. Oh my God. Oh my God, it's real. Oh my God, it's real. Oh my God. Oh my God, it's real. CENTCOM confirmed it. CNN confirmed it. Oh my God. That is crazy, brother. That is our premiere. This is the next gen. Oh, we are so fucking washed, dude. كبزات ريواز اللهم يا the story. This story is becoming extremely interesting. دارجا أزي بزح صحفاتي بزعبا زي كداي زي واتس زلو. You know, زي F-35 programs بحال 5th generation زبلوات زلا على درجة لنا فرتخيناتيو أمريكا نزغ نخدم عبل ويكاتا لوكيد مارتين زبال كامباني نزل نخدم عبلتي لعلي 400 بليون دولار توهيبو 400 billion. This is a giant monster واقع زتخفلو تريليونات جنزب زوسده بروجرامي نيرو. And اسكدحان China أنت تحرمه وين China أنت تبلو وين Russia أنت تحرمه it would be something. Who? Iran technology تزعبه technology نChina بوجرنا هنت فينا نخالع علم كنا فري هنا نزبله بالي أوروبا دما ريغا نايزين F-35 نختركب سعودية بقدامي توهيبوا تبعي لعب celebration تقبروز نبرو ريغا دما دحر 10 عامة بيليك بس حكاز خلص بحال. Look at this American empire كم زازولاس عن هاي American empire كوينات نا إيران مدارك تزي بلو صفعيتي زم تسألو زلو يمزولو زلو. I mean, is it there يكون زلو IBC one of the biggest media in America is out of the breaking news. ناتهم breaking news كوينو له F-35 program كم زت حرمه بمن بإيران تي 900 air defense system ناتو موديقنايو ميسايل program ناتو موديقنايو فابريكاتات ناتو موديقنايو إنها بلا دونالد ترامب نقوم مشيتن زفكر زلو. Hey, what happened? By the way, إيرانويان كعبدوهم سلزلي مثلا look at this. بس غيرنا نهارين نايب لهم الله إيرانويان. بس تري وزل لهم أبتحت تري وزل لهم بس pick up تطويل زل لهم ميسايل بس غيرهم يم هاري مما يزبال زل لهم. Oh my God يتبال زل لهم. I mean أبزح على فيد فيديو ناتي بزحت صحيفكم لإيران نعلمنا جنجل تخون الله يلنا no جنجل تخون واقع تغفل على عالمنا جن this is far from over إذا قد دايزي بتصم كود دايلك ما يتحسبون هجرات عرب تقبلن زلا كريكمي this is serious هجرات عرب وريدوان زلا كنتات كابز قد دايزي كوز أين زبل كمان قمتات نيرونانه حجيجن كريو خلقو أتو كنتات كاب معلتنا معلتي هجرات عرب أب كوز قالوا زي كلا سلماتين كم زلوا نسدحن نجد you can get فينا because that's a different story. There's this interesting dimension of the Queenat Nuriyozalana Malaju. At an American base in the Middle East. Two sources say the plane was struck by what's believed to be Iranian fire. US Oh, U.S. air supremacy. Oh my God, the F-35 multi-role fighter jet. Something that costs almost $1 trillion fucking dollars. How is that possible? Donald Trump thinks this fucking plane is invisible too. Oh, that's so bad. Oh, that's so fucking bad. That's your healthcare. That's literally your healthcare. That is your healthcare that just perished, okay? We could have. Oh my goodness. American come three worms alone. They are freaking out. بزع فيديو كم زتسرعي زلوا بزع ارتكل سي تصحيف زلوا because ازيا نامريكان اير سوبرماسي ويكا superiority لما نم حيالاتنا زبلهم زنبره انتي بتصنيو this is your healthcare نايت عنا بروجرام اب سويسرلاند اب اوروبا نبر زلنا بزعبه حكيم كيدنا كندي بيل كمصناي كندي كبلونا واغا كندي كبلونا الا حسيبنا نفلتنا لايك حكمنا خد كيد قصرا ما سركب تري خاتبل it's just تغيد قبوكاي ولا نايكلت 100 شيء يكون تر من كندو كاري فلتني جن 5 30 شهر بتصح انا بندو يري فلتني جن زخونه حكمنا سقم تلكا بسنك ناي جنزب حص يروح حجزو نزب لا يتسمعني عاد سمع ترى يكون نفسي امريكا they don't have health care ما عاد تسبي اب امريكا حكمنا يبلون سلمتاي تجنزب نبصوار سلسته تكملوا جدما كيناتنا ايران اب اسرع معالتو تراي كندي بصحو مالو 300 بليون دلنا قبل جميره مالو look at this ازي it is a nightmare أمريكا نت كامباني نت ديفنس إندستري إذا كل دما أبزي دلي وكينات أتيم يزوري دوام زلوا أبزي دلي وكينات يزوري دوام زلوا سلزي إذا انتهينا نرزلنا
ማለት ብዙሕ እንዲ ዝዝረብ ዘሎ እዚ ናይ ኢራን ኩናት ነቲ ኢምፓየር ነቲ ንግስነት ከውድቆ ዝኽእል እዩ ዝብል ቲዮሪታት ብዙሕ ኢና ንሰምዕ ዘለና ማለት ሙሉ ብሙሉ ኣሜሪካ በዚ ናይ ኩናት ናይ ኢራን ክትወድቕ እያ ክንብል ኣይንኽእልን ኢና ግን ነቲ መስርሕ ናይ ምድኻም ናይ ኣሜሪካ ኣብ ዝለዓለ ደረጃ ንምቅልጣፉ ኢራን ኣበርክቶ ትገብር ኣላ እምበር ሕጂ ነዚ ኩናት እዚ ገለገለ ሰባት ከም ዝብልዎ ዘሎ ዶናልድ ትራምፕ needs to exit ኣብዚ ኩናት እዚ ቀልጢፉ ክወፅእ ክኽእል ኣሎ ቀልጢፉ እንተዘይወፅዩ ናይቲ ኩናት ክሳራናቱ መሊሱ ክዓቢ ምዃኑ እዩ ዝንገር ዘሎ so at the end of the day እቲ ጉዳይ ኣብ ኢዱ እያ ዘላ ካብዛ ኩናት እዚኣ ቀልጢፉ ክወፅእ እንተዘይክኢሉ ወይ ነዛ ኩናት እዚኣ ክገድፋ እንተዘይክኢሉ እቲ ዋጋ ከኽፍሎ ዝኽእል እቲ ኩናት መመሊሱ እናከበደ ክኸይድ እዩ ክሳራታት ናይ ኣሜሪካ እናዓበየ ክኸይድ እዩ ናይ ዶናልድ ትራምፕ ወይ ከዓ ናይ ኣሜሪካ ናይ ዓወት ፖሲቢሊቲ ተኽእሎ ዝበሃል የለን ፖሲቢሊቲ ዝበሃል ኣብዚ እዋን እዚ የብሎምን ስለምንታይ እቲ ክገብርዎ ዝኽእሉ ገይሮም እዮም ዶናልድ ትራምፕን እስራኤልን እቲ ክገብርዎ ዝኽእሉ ኣባይታ ክዕንውዎ ዝኽእሉ ኩሉ ገይሮም እዮም ኒኩለር ተብዲብካ ነቲ ህዝቢ ንኩሉ ምጥፋእ ተደይ ኮይኑ እንታይ እዮም ክገብሩ ካብዚ ሓሊፎም ዳርጋ ዶናልድ ትራምፕ ንጎን ምሸትን እንታይ ከም ንሃርም ጠፊእና ኢሎም ሓንቲ ሪፖርት ኩሉ ሃሪምና ኢና ትዝረም ዝበሃል ሃሪምና ኢና ስለዚ we don't know ካብ ሕጂ እንዳሓር እንታይ ከም ንሃርም ኣይንፈልጥና እንገስ ወጥ ኢራን እንታይ ክትሃርም እያ ዝደለየቶ እዚ ብዚ ትሪእዎ ፀናሕኩም ኢኹም ድሮ ንእስራኤል ሓይሊ ከም ዘለዎም ንከርእዩ ኢሎም ነቲ ሃይፋ ፓወር ፕላንት ዝበሃል ናይ እስራኤል ናይ ኤሌክትሪክ መመንጨዊ ቦታ ዝነበረ ንዑ ሃሪሞሞ ከም ዘለዎ እዩ ዝንገር ዘሎ ለከስ እዚ ኣብ እስራኤል ማለት እዩ ሓይሊ ኤሌክትሪክ ናትና ሃሪምኩምና ንሕና ድማ ትሕቲ ቅርፂ ናትኩም ክሃርመኩም ኢና ኢሎም ኣብቲ ናይ ፓወር ጀነሬሽን ናይ እስራኤል ሃሪሞም ከም ዘለው ኣብ ካልእ ድማ ምን ክንደይ ግዜ ነጊርናኩም ኢና እስራኤል ሓንቲ ዘይሂረም ዘሎ ዝብልኩም ዘለው they are faking it ነቲ ዘሎ ኩነታት ስለ ደይርዩኻ ዘለው እዮም እስራኤል ትቃፀላላ ብዙሕ ቦታታት ይረማላ ኣሎ ልክዕ ከምቲ ረማላ ዝበሃል ዘሎ ኢራን ትረማላ ብዙሕ ቦታታት ይረማሎ and so is እስራኤል ባዕሉ ኣብ ብዙሕ ቦታ ይረማሉ ስለዚ እዚ ኩናት እዚ ንኢራን ኦኬ ከነጥፋይና ኢልካ መፂኻ and then you have a chance ንከተጥፋው ንርለና የግዳስ ኢራን ብቐሊሉ ክወድቕ ዝኽእል ሃገር ከም ዘይኮነ ጥራይ ዘይኮነ ካብ ሕጂ ንድሓር ድማ እቶም ኪላታት ነቲ ኩናት ኣብ ታሪክ ተመርኪሶም ዝዛረቡ ካብ ሕጂ ንድሓር እቲ ኩናት ዝቕፅል ንመን ዝያዳ ከርብሕ ምዃኑ ስምዕዎም ኣብዚ that the United States and Israel thought that we could win a quick and decisive victory, either by decapitating the regime or some form of shock and awe campaign for the first few days of the war. And the Iranians would then throw up their hands and they would submit to our demands. And in fact, President Trump has said that he was told that there was a good chance that the Iranians would close down the Strait of Hormuz, but he ignored that warning because he thought we would win a victory before that became a viable option for the Iranians. But what's happened here is that we did not achieve a quick and decisive victory, and we're now in a long war, a war of attrition. And that's a war that the Iranians prepared for, and that's a war that the Iranians are in an excellent position. Continue to target. ሕጂ እንታይ እዩ ዝብለና ዘሎ ፕሮፌሰር ጆን መርሻይመር እዩ ዝትሪእዎ ፀናሕኩም መብዛሕትኦም ነቲ ታሪካዊ ኣናብባ ዘለዎም ሊቃውንቲ ክኢላታት ኣናሊስትስ ብምሎም ኣብ ሓንቲ ነጥቢ ይመፁ ኣለዉ ኣሜሪካ ብዙሕ ቦታታት ትዕኖለያ ብብዙሕ ቦታታት ተቃፅላለያ ኣገዳሲ ዓብ ክሳራ ብልዕሊ ኢራን ተውርዳለያ እቲ ኩናት ግን መን ይዕወተሉ ኣሎ እንድሕሪ ኢልካ ኢራን እያ ትዕወት ዘላ መጠን ግዜ ዝነውሐ ድማ ኢራን ዝያዳ ክትዕወት እያ ምክንያቱ ኣብ ቀዳሞት 48 ሰዓታት ዶናልድ ትራምፕ ተዝወፅእ ነይሩ ዓወቱ ሽዑ እዩ ነይሩ እዮም ዝብሉ ዘሎ 48 ሰዓታት ወይ እውን 24 ሰዓት ኢቭን ቀዳመይቲ ሰዓት ምስ ሃረመ ድሕሪ ጠጠው እንተዝብል ማእኸሎ ነይሩ እዮም ዝብሉ እቲ ዝዓበየ ዳመጅ ሸዓይ ገይርዎ ነይሩ ሽዑ እንተዝኸይድ ነይሩ ብሙሎም መራሕቲ ተቐቲሎም እቲ መንግስቲ ኦኬ ኦፍ ኮርስ ኢራን ግብረ መልሲ ክህብ እንዲ ግን ካብኡ ናብኡ እቲ ንሪኦ ዘለና ኩነታት ነፍሲ ወከፍ መዓልቲ ዝቕፅል ዘሎ እቲ ስዕረት ንኢራን ዝያዳ ዓወት ንኣሜሪካን ንመሻርክታን ድማ ዝያዳ ክሳራ ጥራዩ ዝስዕብ ዘሎ እዮም ዝብሉ ዘሎ ስለዚ this story is becoming increasingly important ኣብ ዝኸደት ከድካ ኣብዚ እዋን እዚ መን እዩ ዝሰዓር ዘሎ መን እዩ ዝህረም ዘሎ መን እዩ ዝወድቕ ዘሎ እንድሕሪ ኢልካ መብዛሕቶም ኪላታት ኣብ ሓንቲ ዘረባ እዮም ዝሰምሩ ንሱ ድማ again ኣብዚ ኩናት እዚ ሓደ ሓይሊ እዩ ክሰዓር ዝኽእል ካብ ሕጂ ንድሓር ንቕፅሎ ዘለና ክሰዓር ዝኽእል ሓደ ሓይሊ እዩ ንሱ ድማ ኣሜሪካ እዩ ኣሜሪካን እስራኤልን ናይ ምዕዋት ተኽእሎ ናቶም ናይቲ ኩናት እናፀበበ ይኸይድ ዘሎ ምክንያቱ እቲ ስርዓት ክገብርሉ ዝኽእሉ ኩሉ ነገር ገይሮም እዮም and there is no other ካብ ሕጂ ንድሓር ቀፂሎም ብፍሉይ ክገብርዎ ዝኽእሉ ዓወታት ወይ እውን ክጎናፅፍዎ ዝኽእሉ ነገር ዝረአ የለን ዝብሉ
ሪቶታት ይበጽሕለው ስለዚ እንድሕር ስኻ ብዙሕ ነገራት ከይህረም ኣሎ ኮይኑ then you have to think ከመይ ጌርካ ካብቲ ፕሮግራም ካብቲ ጸገምቲ ተላግስ ትወጽእ ኢኻ ክትሕስብ ዘለካ ይዝባል ዘሎ but Donald Trump is not like the other people he will stay for as long as possible ነቲ ኩነታት ክቕጽሎ ምዃኑን ዝከኣሎ ክገብር ምዃኑን እዩ ዝነግር ዘሎ by the way next step ናቱ እግረኛ ሰራዊት እውን ክእቱ ከም ዝኽእል ዝንገር ዘሎ ሕጂ ሓና ኣሜሪካ ንግደፎ let's go back to ሃገራት ዓረብ Shut down parts of one of the country's largest oil refineries after drone strikes sparked a fire at Al Madi Port Refinery, which is a major export hub. The state-owned oil company says there are no casualties there. Iran's regional retaliation has devastated Gulf economies that rely on energy exports. Qatar's Prime Minister Mohammed bin Abdulrahman Al Thani says Iran has destroyed the nation's trust with its aggression. ሃገራት ዓረብ ከቢድ ዝኾነ ዋጋ ይኸፍላ ከም ዘለዎ ኣብዚ ኩናት እዩ ዝንገር መጀመሪያ ካብ ናይ ቀጠር ምስማዕና look at this Today with the story we're getting in fresh breaking inputs in a statement coming in from Kuwait which is confirmed that there's been a fresh new attack at the Mina Al Ahmadi refinery. This was targeted in drone attacks and this has been a new attack, remember, because yesterday the Mina Al Ahmadi refinery in Kuwait had been struck and this is the second new attack that has happened. እንታይ ዳ ንሰምዕ ዘለና እዚ ትሪእዎ ዘለኹም ናይ ኩዌት ሪፋይነሪ እዩ ድሕሪ ናይ ቀጠር ሪፋይነሪ ወይ እውን ናይ ኤነርጂ ናይ ጋዝ መጻረይ ቦታ ከም ትሪእዎ ዘለኹም ናይ ኩዌት ዝለዓለ ሓደጋ ወዲቕዎ ተሓሪሙ ከም ዘሎ እዩ ዝንገር ዘሎ እንታይ ልጽሒፍ ነይሩ ሓደ ነርዌጃዊ ፕሮፌሰር መስለኩም Iran attacked the Mina Al Ahmadi refinery in Kuwait, one of the largest in the region. As Kuwait allows the US to attack Iran from its territory, a cautionary tale for all the frontline states from Europe to Asia. That is Bunzalo. Abzi Botazi, kadmi hada saat zuwatz hada habrita niru. Kadmi hada saat ab Wall Street Journal zibahal zuwatze, hada ab metzehid na Amerika zuwatz artikli, and that is Bunler Musilikum. Ab Iran kadamot ma'altat istagabare bruttu zukhona matkati, Amerikan Israeልን ብነፈርቲ ገይረን ከም ዝገበርኦ እዩ ዝንገር ነይሩ ተነፈርቲ ድማ ካበየን ዝብገሳ ነይረን ካብቲ መራኸብ ኩናት ናይ ኣሜሪካ ዝብገሳ ከም ዝነበራ እዩ ዝንገር ኢሎም ሓሶት እዚ ሓቂ ካብዘን ሃገራት ዓረብ እዩ ዝብገስ ነይሩ ኢሎም ካብ ሃገራት ዓረብ ግራውንድ ቱ ኤር ሚሳይል ካብ መሬት ኣብቲ መሬቶም ዘሎ ሚሳይላት ካብኡ ዝተተኮሰ ንኢራን ዝያዳ ሓደጋ ዝፈጠረላ ይብሎ ስለዚ እቲ ሓቂ ካብ መዓልትና መዓልቲ እናተጋህተ ይመጽእ ኣሎ ሃገራት ዓረብ መሬትና በይዝናትና ኣይሃብናን ስለዚ ስለምንታይ ንህረም ኣለና ስለምንታይ ኢራን ሕርቃኖም ናባና ተውፅእ ኣላ ይብሉ ነይሮም እቲ ሓቂ ድማ ኖ መሬትኩምን በይዛትናትኩምን ክላየርናትኩምን ራዳር ሲስተምናትኩምን ኩሉ ነገር ተጠቂማ ኣሜሪካ ንኢራን ከተጥፋእ ፈቲና ትውፅኢት ድማ ኣይሰለጦምን ማለት እዩ ስለዚ ካብ ግዜ ናብ ግዜ መን እዩ ዘደናግር ዘሎ መን እዩ እቲ ብቕኑዕ ዝቃለስ ዘሎ መን እዩ ዝዋጋእ ዘሎ እናበርሀ ይመፅእ ኣሎ እንድሕሪ ንሓደ ጸላኢ ዓለም ለኻዊ ሕጊ ጥሒሱ ሉላውነት ናይ ሃገር ጥሒሱ ከጥፍእ ዝፍትን ዘሎ ትእንግድ እንተለኻን ትምግብ እንተለኻን ትኸፍል እንተለኻን እቲ ጸላኢ ተመሊሱ እቲ ክጠፍእ ተመዲብሉ ዘሎ ከም ግብረ መልሲ ሪታይሌት ግብረ መልሲ ገይሩ ናባኻ መፅኡ ካርም ተጀሚሩ ደን ስለምንታይ ሃሪምኒ ክትብል የብልካ ስለዚ ኩዌት ዳርጋ ቴስ ዓመታዊት ቁጠባናቱ ብዘይቃል ዓለም ኣብ ነዳዲ ዝምርኮስ እዩ ተርዲኹም ኣለኹም እዚ ነዳዲ እዚ ድማ ካብቲ ሪፋይነሪ እንተወፅኡ ጥራዩ ውፅኢት ክመፅእ ዝኽእል ስለዚ እንታይ ኢና ንርኢ ዘለና እዘን ሃገራት ዓረብ ሓደ ድሕሪ ሓደ እቲ ሽግርናተን ከምዚኣ ትሪእዎ ዘለኹም እናተቓፀለ ይኸይድ ኣሎ ኣብ ዝሓለፈ ናይ ቀጠር ከምኡ ኢሉ ከም ዝተቓፀለ እሞ እቲ ሽግርናቶም ንሰማይ ደይቡ መዛረቢ ኮይኑ ከም ዝነበረ ዝዝከር ኮይኑ ሕጂ ድማ ናይ ኩዌት ከምኡ ሓደ ንእሽተይ ሃገር ባሕሬን ሪፋይነር ናቱ ቅድሚ ሕጂ ተሃሪሙ እዩ ናይ ስዑድያ ኣገለ ክፋል ተሃሪሙ ኣሎ በት ናይ ስዑድያ ኣብ ድሕሪት ክዛረበልኩም እየ ኔክስት ስቶፕ ናይ ስዑድያ ይክኸውን እቲ ዝዓበየ መዛረቢ ብሕጂ ናይ ስዑድያ ይክኸውን ምክንያቱ ናይ ስዑድያ ክሳብ ሕጂ በቲ ፓይፕላይን ገይራ ብቲ ያኑብ ዝበሃል ወደብ እያ ተውፅእ ዘላ ፅቡቅ ድማ ትኸይድ ኣላ ኢልና guess what ሑቲ is back into the game ስለዚ ሑቲ ተመሊሱ ስለ ዘሎ ናይ ስዑድያ ብባቤል መንደብ ይወፅእ ዘሎ again the game ነቲ ብንየው ዘሎ መንዓፅይዎ ኣሎ ኢልና እቲ ከም ትሪእዎ ዘለኹም ወሽመጥ ሓርሙዝ ዓፅይዎ ዘሎ just give me a second ወሽመጥ ሓርሙዝ ኢራን ዓፅያቶ ኣላ እንድሕሪ ኢልና ደን ብንየው ዘሎ ብቀይሕ ባሕሪ ዘሎ ድማ ሕጂ ሑቲ በዓሉ ክልክቶም ምዃኑ እዩ ዝንገር ዘሎ ስለዚ እቲ ኩናት
ካብ ግዜ ናብ ግዜ ናብ ዝበኣሰ ዳይሬክሽን ዝኸደሉ ኩነታት ኢና ንርኢ ዘለና ሃገራት ዓረብ ባዕላተን ኣብ ዝኣትዎ ዘለዋ ወይ እውን ክወፃሉ ኣብ ዘይክእላ ፈተና ኣትየን ከም ዘለዋ ኢና ንርኢ ዘለና እዚአን ሃገራት ዓረብ ነዳዲ ስለ ዘለወን እየን ልዕሊ ካልኦት ህዝቢ ዝነብራ ዘለዋ ነዳዲ ናተን ሓደ እቲ ፋሲሊቲ ናተን እቲ ናተን ባይ ዘ ወይ ኣብዚ ስምዑ ሓንቲ ዘረባ ኣብ ዝኸሊፈኩም ፀኒሐ ናይ ኢራን ፎሬን ሚኒስተር ዝበሎ This war needs to stop immediately. The aggression needs to stop immediately because everyone knows who is the big beneficiary of the war and dragging the whole region into this conflict. Unfortunately, what is happening now is serving those agendas. So, Mr. Ravi is monitoring developments across the Gulf. You have to عويل كاخد زارة بالله يزقباك قطر انت يمزول زلهم زكوينات زي تطوك بلالو زكوداي زي تطوك بلالو مونياتو كاب زكوينات زي من زيادة كم زربح زلو نفلتنا يلو من يزربح زلو تلس معناتو كم اختبلو انتو بعاتي بالكم هاجركم قطباهم زكاصلكم زلو شمو كترقحو تبعاتي بالكم because زكوينات زي ناي بين يمين نتنياهو كويناتي زكوينات زي ل30 عام تمنيو نزن هاجرات عرب نزن هاجرات خليج دما بإيران غير يطفن الله سلازي قطبانن زلون قطباوي مصاين كمون ولا كم سب مصايناتن نابنت بزعبا قطر بزح يزرب الله قطر كم هاجر سرفايف تقبر تدخل دا يدخل معناته مقب ما ينعتو يلن يس بسعوديه صبو زمدنا غيرهم سلو صنعو بسعوديه يعتوا مالو نبل علينا بات نخندي غزي خا خم تقبر تدخل معناته ناي 26 بليون دولار انفستمنت غيرهم نتي ماني خاطب له ريفاينر ناتهم where is that refinery if I can find it I'll show you ابز حلفه ريفاينر ناتهم تحريمه خمس نبرت ذكر كوينو there was this chart if I can find I think اعتقد ميز نبرت ارتكل فيديو نير مثلا ابز خلو خلي ابز حلفه ناتا ابي نا ال ان جي مصاري بوتا تحريمه خمس نبرت ذكر كوينو نا ايرخب كون الله ابزي لخون maybe give me a second there are so many reports ابزي هلخوني تنا قطر كاب قطر سلز قبرو زلو ስለዚህ ኣብዚ ሓለፈ ብናቶም ኩነታት ነቲ ናቶም ናይ እስራኤል ምስተሃረመ ሪፋይነር ናቶም ኣዝዩ ክቡር ዝኾነ ከም ዝተሃረመን 20% ናቱ ዓንይለ ይብልሎ ብዙሓት ኪላታት ከም ዝብልዎ ዘለዉ ግን ልዕልዩ ዝሓለፈ ካብኡ ንላዕሊ ምዃኑ ትዕንወት ወሪዱ ዘሎ ሓንቲ ነይራ ብሃገራት ዓረብ ዝገበርዋ ቪድዮ ነይራ ከመይ ገይሮም ይፃወትሎም ከም ዘለዉ እዚ ነትንያሁ ነዚኦም ሃገራት ዓረብሲ ከመይ ገይሩ ይላገፀሎም ከም ዘሎ ክረየኩም እየ ኣብዚያ ረዩ ኢለን ማስክ ኣብ ዝቐረባ ሰዓታት ፖስት ዝገበራ ነዞም ዕሽነት ናይዞም ሃገራት ዓረብ ንክዛረብ ኢሉ ዝገበራ እያ ትበሃል ዘላ እንታይ እስከ ኢሉ ኢለን ማስክ ፖስት ገይርዋ እታ ብየማን ዘላ እታ ስእሊ እንተሪኢኹማ እንታይ ትሪእዋ ኣለኹም መሰረት ናይቲ ገዛ ኣብ ቀጠንቲ ክልተ ንሽ ዝበለ መሰረት ጌርካ እምደን በቲ ሓንቲ ቪዥን 2040 ኢሎም ራእይ ናይ 24 ኢሎም ኣብ ንእሽተይ ቢንቶ እታ ቢንቶ ድማ ትሪእዋ ኣለኹም ወሽመጥ ሃርሙዝ ኢሎም ኣለዉ the Strait of Hormuz ማለት እዩ እምደን ድሕሪ ረዩ ቪዥን 2040 ኮርፖሬት ገለመለ blue sky thinking macro outlook እምደን ንላዕሊ ኸይድካ neutral network cloud storage data analytics AI organization كل زتري وده لهم فانتازي قبل على ما تايلهم له long range strategic business plan أبتها تقطع غير لسكة نتانا وشمت حرموز بتقطع بالكا بملو عنونه والنابلك ودق كم زخل لذي نشو وشمت حرموز يلو كليك غير وكالة حادثة بقنتايلو حسي خايلة ماسك كتحسد اللي خامبر وشمت حرموز يكون 3 كيلو إسرائيلي 3 كيلو إسرائيلي تقندي نزي نتابين تونا وشمت حرموز معناته إيران وشمت حرموز تمالي كونن رقيبهم كابت أنت مسوم زنبري إن بسلام كنبرو لزخولو إن فاكت نيوكلر ناتهم كوردو كقطفو بروجرام سلاماوي من قد كختلو كل نجر حدا عبي سمع نخو قبرو أبزينا جنيفا سمع بس يحمنيرو أمريكا جن سلام سلزي دليو إسرائيل با سلام سلزي دليو نأمريكا أمزيزوم نابزو كوينات زيت يوما هجرات عرب جنتايب لكم علوم تاسئل أنت ترديكم بملو ترايناتهم ناي 2030 ناي 2040 ناي 2050 فيجن ناتهم مسرت ناتو أب تشك أستمر كوسينيرو مخنياتو نتا وشمت حرموز اندحراتي خايا nothing will flow to this region ولا حنت نابزو زوبازي كما تزخل كل كونن سلازي أتي زوبا
ንክዓኑ ዳኣምበር ንክዓቢ ዕድል የብሉን ምክንያቱ መሰረት ናቱ ኣብ ጭቃ ዝተመስረተ ስለ ዝነበረ እዚ ከዓ እንታይ ይፈጥር ኣሎ ካብ መዓልቲ ናብ መዓልቲ ዝገሃድ ዘሎ ሪስክ ናይቲ ዞባ ኢና ንርኢ ዘለና and at the end of the day ነዚ ሓደ ዓብይ መፍትሒ ክሳብ ዘይገበርካሉ ክመፅእ ዝኽእል ኩነታት የለን I'm going to show you አንተ ጽብቕቲ ቪድዮ ነራትኒ ነዚ ጉዳይ ጽብቕ ጌራ ክትገልጸልና ትኽእል ቶም አሜሪካውያን ዝብልዎ ዘሎ yes look at this እዚያውን ሓንቲ ካብቲ One of the war not repeat attacks on key economy or more let's speak to regional there's no that there won't be any more attacks on energy facilities inside Iran. It seems to have fallen on deaf ears. Iran continues to be defined with a wave of attacks around the region, not here in Qatar but in nearby UAE. The alert went off several times throughout the night, all drones and missiles intercepted according to the government, but it's in Kuwait that there was the most significant damage. كم نريد زلنا أتي مقطعالن اتحادقان نافزين هجرات عرب بمليسو ناقص عليه خيط كم زلوا يزنقر زلوا أنا تانا وشود حرموزن هيك بحرين بحدا كريكم دليلت أني هيك نخلتي أنتري شارت خرك باي كالكون سلازي انتاينا نريد زلنا تكوينات نزن هجرات عرب بفلوي حدقا كورد اللنزغل كابز حدقا زدما بغليل من قدي كوصولو زخولو يرعير لن سلازي الساتم ናይ ነዳዲ ቦቶም ጥራይ ደይኮነስ ናይ ቁጠባ መጻኢ ናቶም ናይ ሽርክነት ናቶም ኢንቨስትመንት ናቶም ኤቭሪቲንግ ኣብ ጭቃ ኣብ ሓደ ፀጥፊ እዮም ተኺሎም ነይሮም እቲ ፀጥፊ ድማ ካብ መዓልቲ ናብ መዓልቲ ክወድቕን ክዓኑ ንሪኦ ኣለና ነዚ ዝገብር ዘሎ ነዚ ኩነታት ዝደፍእ ዘሎ ድማ ሃገር እስራኤል ነተንያሁ ዝደፍኦ ዘሎ ኣጀንዳ ምዃኑ ንርኢ ኣለና ስለዚ እንድሕሪ ሓደ ፖለቲካዊ መዕለቢ ክትገብረሉ ዘይክኢልካ እቲ ኩነታት ነተን ሃገራት ዓረብ ናይ ግዜ ሕቶ ዳምበር እቲ ውጥቀተን ዘይተርፍና ኮነ ይድመጽ ዘሎ እስራኤል ነቲ ኩናት መመሊሳ ተስፍሕ ዘላ ክገርመኩም እቲ ኩናት እናፀበበ ክኸይድ ክንትደሊ መሊሳ ሕጂ ድማ ኢራን The war is expanding. Israel and America continue to pound Iran. Iran's retaliatory attacks have intensified. And in a new development, the war has now extended as far as the Caspian Sea, with Israel attacking Iranian naval ships. For the first time, the Israeli army attacked Iran's missile-launching ships in the Caspian Sea. The targets also included a central headquarters, a central infrastructural facility. ሕጂንታይ የብሉና ፀኒሖም እቲ ኩናት ኣብ ኢራን ዳርጋ ብኩሉ ጫፍ ናይ ኢራን ከይዱ ከም ዘሎ ነተንያሁ ነቲ ኩናት ንምስፋሕ ሕጂ ሕልፍ ሓሊፍዎ ካብዚ ናይ ፐርሽያን ጋልፍ ሓሊፉ ናብቲ ካስፒያን ሲ ብኻልእ መንገዲ ናይ ኢራን ዘሎ ምስ በዓል ኣዘርቤጃን ምስ ካልእ ኣብ ዝዳወብ ዘሎ ወገን ብኡ ከይዱ ክሃርም ጀሚሩ ከም ዘሎ ኢና ንርኢ ዘለና እዚ እንታይ ማለት እዩ እቲ ኩናት ብዛዕበየ መልክዕ ክሰፍሕ እሞ ኣሜሪካ ድማ ኢራን ድማ ንኻልእ ክትሃርም ስለዚ እቲ ኩናት ንዓበየ እናሰፍሐ ንክኸይድ ዝገብር ዘሎ ነተንያሁ እዩ ኢራናውያን ድማ ግብረ መልሲ ንምሃብ ኣይተዳኸሙን ኣለዉ ክሳብ ሕጂ ከም ንሪኦ ዘለና እዚ እቲ ናይ ኢራን ናይ ቀጠር ካብ ርሑቕ ካብ ከባቢ 30 ኪሎ ሜትር ዝተቐድሐ መፃረይ ናይ ነዳዲ ናቶም ዝተሃረመ እዩ ንሪኦ ዘለና ስለዚ ኦልሬዲ እቲ ኢማራት ዝበሃል ተመሳሳሊ እዩ እቲ ፀገም ናቶም ክቕፅል እዩ እቲ ኩናት ናቶም ክቕፅል እዩ ደብዳብ ናቶም ክቕፅል እዩ ነተንያሁ ናይ ጠጠው ምባል ዕላማ የብሉን ረጂም ቼንጅ ዝደልዮ ዘሎ ንክፍፅሞ ክኸይድ እዩ ኢራን ድማ ግብረ መልስናታ እናሓየለ ክኸይድ እዩ ተተሓሒዝካ ተለኻኺምካ ምጥፋእ ዝመስል ኣሎ ዝጠፍእ ዘሎ ቀንዲ ግን ኣብዚ ኩናት እዚ ከይተኮሰ ዝጠፍእ ዘሎ መን እዩ መን ኢኻ ትብሎ እዚ ሃገራት ዓረብ እዮም ሃገራት ዓረብ ሃገራት ኸሊጅ ብፍላይ ማለት እዩ ቀጠር ሓንቲ ሚሳይል ከይተኮሱ ይጠፍኡ ኣለዉ ባሕሬን ከምኡ ኩዌት ከምኡ እዚኦም ሰለስተ እዮም ብፍላይ እዚኦም ንኣሽቱ ሃገራት እዮም መግባይ ኣትዎም የለን ዝኾነ ኢንዱስትሪ ናቶም ይኣትዎም የለን ካልእ መሳልጥታት ዝደልይዎ ይኣትዎም የለን ተዓፅዩ ስለ ዘሎ ኩሉ ስለዚ ነዳዲ ናቶምን ጋዝ ናቶምን ዘይምሻጦም ዝኸስርዎ ዘለዉ ጥራይ ደይኮነ ጠቕላላ ህላወ ናቶም ኣብ ምልክት ሕቶ ኣትዩ ኣሎ ልዕሊ ኩሉ ድማ ዝበዝሕ ህዝቢ ናቶም ወፃእተኛ እዩ ስራሕ የብሉ መግቢ የብሉ ሂወቱ እናተበላሸወ ተኸይዳ እቲ ኤርፖርት ንእሽተይ ምስ ተኸፈተ እንታይ ገብር ኣሎ ንዓዱ ገፁ ይሃድም ኣሎ እቲ ትሕቲ ቅርፂ ናቶም ግን ስደተኛ እንተዘየለ ክዕቅብዎ እውን ኣይከሉን እዮም ምክንያቱ ቀጠር ንኣብነት ኣይደ ነው 80 ሚታዊ ዲ ገለ ወፃእተኛ እዩ ዘሎ ስለዚ if you don't ከምቲ ዝድለ እንድሕሪ እቲ ሰብ ናትካ እንድሕሪ ገዲፍዎ ክኸይድ ጀሚሩ እንታይ ክኸውን ኢኻ እቲ ትሕቲ ቅርፂ ዝዕቅበ የለን ሂወት ድማ እናተበላሸወ ክኸይድ እዩ እንተቶም ኣሜሪካ ነቲ ኩናት ክቕፅልዎ ምዃኖም ጥራዮም ዝነግሩ ዘለዉ 200 ቢልዮን ክወሃቦም ከም ዘለዎን ብዝበርትዐ ነቲ ኩናት ክደፍኡ እዮም ኣብ ኢራን ህዝቢ ተላዒሉ ነቲ ስርዓት ክቕይረሎም ክሳብ ዝኽእል ማለት እዩ ና
زندي كارتا تري وزلهم نابي قصهم ياخذوا خمسة لو تكوينات نقدر ترايو so far تغير زلو كوينات تعنوة وريد زلو نمرأيو إذا كوينات كساب حجي أكندي هجرات بتشعر كم زلهم زرينا زلو نبيران تاريخهم كبابي شحن 457 قتيلة مالو لا عصرت شمن تشح دماء قصيلة مالو أب بحرين 30 كلتن سبات قصيلهم كلتا سبات قتيلة مالو أب أذربيجان كلتا سبات قصيلهم أب لبنان كبابي شح سبات قتيلهم لكلتا شح دماء قصيلة مالو أب إسرائيل 4 سبات قتيلهم كسب 3 سبات دماء قصيلة مالو أب سوريا 5 قتيلهم 7 قصيلهم مالو إيراق كمو 50 شمتن قتيلهم زقصلوا بزحات له أمريكا 10 قتيلهم ما لعلك لتا 100 ديم ولا أنا لعلي مثلا شنكل كميتن كيكون كمان تشمو خينهم كم زلوا قصيلهم كم زلوا ينقرالو سعودي أرابيا كمو إمارات كمو نا إمارات كسب شمنت 7 قتيلهم 250 شمنتن 7 دماء قصيلهم علو باي ذا واي إمارات نزا فيديو ناقبر كو خلو غزريو زلو خبريتا ترير زخونه سقمتي كتوسد وسينالا زخونه نا إيراناويان تكالات يخون بيزنسات أم معتاوكم دما مس حزب الله مس قالن دسرحيهم دبلتهم نبرتو زخونه وتحدراوي سقمت بموساد منقصاصات كم زغبري بزنغرو زلو اكن كنشوي بزي تكونتات ساكندي سنسيتيف كوينو خمزلو نخنفلت مالتيو ابزياني راح ريبورت غسمعكم. Morning, Todd and Carly. President Trump says he will do what's needed to. Well, good early morning, Carly and Todd from Dubai. The Emirates has announced it's dismantled a Hezbollah and Iran-linked terrorist network here in the Emirates. That's coming overnight. There are over 500,000 Iranians that live here in the UAE, as the Pentagon announcing it's deployed A-10 and Apache helicopter gunships to destroy those little boats associated with Iran's Islamic Revolutionary Guard Corps. Here's President Trump at the White House with a battle update brief. We've obliterated the Navy. We've obliterated just about everything there is to obliterate, including leadership. The Navy's gone, their Air Force is gone, their anti-aircraft equipment is gone. We're flying wherever we want. We have nobody even shooting at us. Their leaders are gone. They pick new leaders. جزا زربا مسمعكم كل نجر ودينا كل نجر قتلنا يبلا له دن مسمني خطوا زل غازي يبلوه امين كل نجر ودينا بتزربانا تستودوا كويناتنا نزارب زلنا اتكوينات ግን ንሙዳ ደኮነስ ገጽና ይሙዳ ከማን ይብሉን ስለዚህ እቲ ዘረባ ንሱ ዘረባ ዘሎን አባይታ ዝረአ ዘሎን ፈጺንካ ከተሓዝ አይክልኒ ዘሎ እዮም ዝብልዎ ዘሎ and this is one of the problem of the ኩናት ዝበሃል ዘሎ ምክንያቱ ዶናልድ ትራምፕ ዝዛረበ ዘሎን አባይታ ዝረአ ዘሎ ኩነታትን ፈጺሙ ከተሓዝ ስለ ዘይክል ዘሎ ብፍላይ ድማ እተን መሻርክትናቱ ዝኾነ ሃገራት ብፍላይ ቀጠርን ኢማራትን ዝያዳ ሕማቅ ኣጋጢሞን ዘሎ ይዝባል ምክንያቱ ክልቲአን ንሳትን ድማ ዝያዳ ገንዘብ ዝህባ ዝነበራ ዝያዳ ኣብቲ ናይ ኣሜሪካ ፖለቲካ ንዑውን ብግሉ ዘርብሕኦ ዝነበረ ሃገራት ምዃነን እዩ ዝንገር ዘሎ ስለዚ ምስ ኢማራት ዝተገበረ ርክብ ፅንሕ ኢለ ከስማዓኩም እየ ግን ሓደ ዲቤት ወይ እውን ሓደ ኣገዳሲ ዘረባ ይዝረባ ኣሎ let's listen to it. Oh my God. The UAE has really borne the brunt of the Iranian attacks on the region. It's been hit more than any other Gulf countries. We've borne the brunt of most of the missiles and drone attacks, and it's really quite surprising for us that Iran has taken such an irrational path to fight the Gulf states. Within the Middle East, the UAE is seen as an island of prosperity and stability. It's a key hub of tourism, of logistics and global trade. More than 2,000 drones and missiles have been fired at the UAE, and they've hit mainly civilian infrastructure. Emirates' global reputation. ሕጂ ብፍላይ ዱባይን ኢማራትን ብምሉእ እቲ ናይ ቢዝነስ ማይንድ ሰት ናቶም ወይ ከዓ ናይ መፃኢ ናቶም ኣመልክት ሕታት ኢሎ and I can see so much analysis ወላ ካብቶም ዓበይቲ ጆርናሊስት ዎል ስትሪት ጆርናል በሎ ብሉምበርግ በሎ ወላ CNBC በሎ ኩላቶም ቶም ዓበይቲ ፕላትፎርምስ ናይ ቢዝነስስ ንዱባይን ንዩኤኢ ቢዝነስ ሞዴል ናቶም ኣመልክት ሕቶ ይእትዎ ኣለዉ ምክንያቱ እቲ ኢማራት ክሸጦ ትፍትን ዝነበረት ሓሳብ ወይ እውን ብራንድ ኣብ ምንታይ ዝተመርኮሰ እዩ ኣብ ኣእምሮ ናይ ደቂ ሰባት ኣብቲ ኢሜጅ ዛዕባ ፐርሰፕሽን ናት ካብ ዛዕባ ኢማራት ዝኾነ ይኹን ሓደጋ ከጋጥማ ዘይክል ካብ ኩሉ ዓይነት ፀገማት ሰብ ዝፈጠሮ ፀገም ይኹን ተፈጥራዊ ፀገማት ክብለኩም ከሎ ከምዚ ኩናት ተፈጥራዊ ፀገማት ማይ ዕለቕለቕን ገለመለ ብዙሕ ግዜ ሃርማ ነይሩ እዩ
ግን ኣብቲ ከባቢ ክፍጠር ካብ ዝኽእል ብፍላይ ማእከላዊ ምብራቕ ማለት ናይ ዕግርግር ቦታ ኣብ ዓለምና ካብዚ ኩሉ ዘይትትንከፍ ደሴት ናይ ምዕባለን ናይ ምቾትን ናይ ብልፅግና ናይ ፋሽንን ናይ ላይፍ ስታይል ገለመለ ዘለዋ እዮም ዝሸጡ ነይሩ ንዑ ንኽትረክብ ድማ ዋጋ ናይ ገዛውቲ ዋጋ ናይ ንብረት ዋጋ ናይ ሆቴላት ሰማይ ይደይብ ነይሩ ባይ ዘ ወይ ኣነ ኣብ ዝሓለፈ 3-4 ግዜ ከይደ ኣለኹ ላስ ዝኸድ ኩሉ እቲ ዋጋታት ናይ ተዓዲ ካብ ናይ ስዊዘርላንድ ከቢሩ ፀኒሕኒ ስለዚ ዝዓዲ እዚ ብከምዚ ክቅፅል ኣይኮነን ኢለ ገሚተ ነይራ ምክንያቱ ኣብ ነፍሲ ወከፍ ዓመት ክኸይድ ከሎ ስራሕ ክኸይድ ከሎ ነገራት ኣመና ተቀያይሮም ይፀንሐኒ ድሓር ብዝሒ ናይ ቱሪስት ድሓር እቲ ከተማ ሳፎኬት ከጨንቐካ ዝብል ዋላ ፅቡቅ ነገራት ተለዎ ኮይኑ ዘጨናንቕ ዓይነት ከተማ ኮይኑ እቲ መጀመርያ ክሪኦ ከለዎ ፅቡቅ ኮይኑ ይስማዓኒ ነይሩ ድሓር ክሪኦ ከለኹ ግን ብፍላይ ኣብዘን ዝሓለፈ ዓመታት ብብዝሒ ሰብካ ይኸዶ ስለዝነበረ ፀዓቂ ኣብ ዝኸድካዮ ቦታ እቲ ትሬን ናቶም ጭቕጭቕ እቲ ሾፒንግ ሞል ተኸይድካ ጭቕጭቕ ኩሉ ጭቕጭቕ ይበቃ እዚ ቦታ እዚ ከመይ ገይሩ ክቕፅል ብከምዚ መንገዲ ኢለ ይሓትት ነይሩ ቅድሚ ዓመት ኣቢሉ ማለት እዩ and many people were questioning ብዛዕባ ዱባይ ቀደም ፅቡቅ ነገር ናይ ምዕባለይ ዝግበር ነይሩኩም 3-4 ዓመት ኣብዚ ዝሓለፈ ዓመትን ዳርጋ 2 ዓመት ድማ ብዛዕባ ዱባይ ኣሉታዊ ጥራይ ዝወፅእ ምክንያቱ ሰብ ነቲ ናይ ዱባይ ኣተሓሳስባ ኩነታት እናመነዎ ከምኡ ድማ እቲ ክብሪ ወላ ከይድካ ፅቡቅ ግዜ ክትሕልፍ ኢልካ ከይድካ እቲ ነገራት ክትሪኦ ከለካ ዲስፖይንት ዝገብረካ ኮይኑ ፀኒሑ ንሱ ንግደፎ ሕጂ ወሪድዎም ዘለ ፈተና ግን ብመሰረቱ እቲ እሳቶም ዝሃነፁ ሃገሮም ዝሃነፅዎ ኣተሓሳስባ ኣብ ምልክት ሕቶ ኣትዩ ኣሎ ካብዚኣ ጉዳይ እዚኣ ክወፁ ይኽእሉ ዳ ይወፁን ብርግፅ እሳቶም እንታይ ይብለው እዚ ፈተና እዚ ሓያላት ኮይንና ክንወፀ ኢና ይብለው ወል ወልሲ መጀመርያ ክትወፅዎ ዲኹም ኣይትመፅዎን ኣብ ምንታይ ክምርኮስ ሓያላት ድዮም ሓያላትን ኣይኮነን ኢራን ክትሰዓር ድያ ኣይትሰዓርን እዩ ዝምርኮስ ኢራን እንተተሰዒራ ደን ንሳቶም ዕድል ኣለዎም ካብቲ ዝተሰዓረት ኢራን ብዙሕ ረብሓታት ክረኽቡ ክእሉ እዮም ገለ ክገብሩ ክእሉ እዮም መሬት ክወስዱ ክእሉ እዮም ደሴታት ክወስዱ ክእሉ እዮም ገለ ክገብሩ ክእሉ እዮም ስለዚ ኣብኡ ክሕይሉ ክእሉ እዮም ኢራን እቲ መንግስቲ እንተደይ ወዲቑ እንተደይ ተሳዒሩ ግን ኢማራት ሓንሳብ እናሓባሩን ወረቐታ ተበላሽዩ ኣሎ ስለምንታይ ኢራን እንድሕር ካብዚ በሰላዚ እቲ መንግስቲ ከይወደቐ ክትንስእ ክኢሉ መን ነቲ ፀላኢ ናቶም ይሕይሎ ከም ዝነበረ መን ንጥፍኣቶም ዝያዳ ይሰርሕ ከም ዝነበረ ክርድኦም ስለ ዝኾነ ከቢድ ዝኾነ ፈተና ክኸውን እዚ ማለት ግን ኢራን ንባዕሉ ፀገም ከጋጥሞ ኣይኮነና ኣየጋጥሞን ንብል ኣለና ንባዕሉ እቲ ኢራን ዝበሃል ፀገም ከጋጥሞ ብዙሕ ዕንወት ወሪድዎ ስለ ዘሎ ናይቶም ጎረባብቲ ሓገዝ ክደሊ ይኽእል ይኸውን ኢንቨስትመንት ክደሊ ይኽእል ይኸውን ብሓፈሻ እቲ ጉዳይ ንሪኦ ዘለና ሃገራት ዓረብ ብብዙሕ ነገር ቁማር ተፃዊቶም ኣብቲ ቁማር ክብልዑ ድዮም ዋላ ክበልዑ እዮም ብሕጂ ክረአ ዝበሃል ዘሎ ኤንድ ሓደ ካብቲ ንሪኦ ዘለና ኢራን እቲ መንግስቲ ጠቕላላ ክወድቕ እንተዘይክኢሉ ከምቲ ንሶም ዝምንይዎ ብግምጣሉ ኣሜሪካ ነዚ ኩናት ምፅዋር ሲኢና ምኽኣሉ ሲኢና ናይ ነዳድን ናይ ካልእን ፀገማት በርትዒዋ ሃዲማ እንድሕሪ ኸይዳ it's going to be a nightmare ነዞም ሃገራት ዓረብ and probably ብዙሓት ዝብልዎ ዘሎ that's going to be the end of ናይ ዱባይን ናይ ካልእን መወዳእታ ክኸውን ዝኽእል ሃገራት ዓረብ ናይ መወዳእታ መፃእየን ክውድእ ዝኽእል እቲ ፊልሚ እዚኣ ንብላ ዘለና ተጋጢማ እንታይ ተጋጢማ እቲ ንሳቶም ሓሊሞምሉ ወይ መዲቦምሉ ዝኸዱ ኣሜሪካ መፅኡ ከጥሕኖም ተሓሲቡ ዝነበረ ኣሜሪካ መፅኡ ከጥሕኖም ተዘይክኢሉ ኢራን ድማ ከምቲ ክወድቕ ዝግብኦ እሞ ንሱ ምስ ወደቐ ንሳቶም ናይ ሴኪሪቲ ኣፓራተስ ናቶም ከም ብሓደሽ ሕዲሶም ናብቲ ኩነታት ክምለስዎ ዝደልዩ ዝነበሩ if that didn't work then at the end of the day ከቢድ ዝኾነ ኩነታት ክመፅኦም ከም ዝኽእል ኢና ንርኢ ዘለና ስለዚ ንሕና ኣብቲ ማዕዶ ኮይና ንጥምቶ ዘለና ሓደ ነገር ጥራይና ክንብል ንኽእል ካብ ሃገራት ዓረብ ብዙሕ ክንመሃሮ ንኽእል ኩነታት የጋጥም ኣሎ ንኩሉ ድማ ክትመሃረሉ ኣለካ because hey ንኣሜሪካ ኣሜንካ እንድሕር ኣቲኻዮ ኣሜሪካ ንረብሓ እያ ትኸይድ ክንዲዚኦም ሃገራት ዓረብ ንኣሜሪካ ከረብሕ ዝኽኣለ ወይ እውን ከርብሕ ኢሉ ዝሰርሐ ከምዘየሎ ኩልና ንፈልጥ ኢና ክንዲዚኦም ሃገራት ዓረብ ንኣሜሪካ ከርብሓ ኢሉ ዝኸደ ኣይነበረን ሎሚ ግን ህዝቦምን ነፍሶምን ኣከመይ ዝበለ ሓደጋ ወሪዶም ኣለዉ እዚኣ ስምዕዋ እስኪ the refinery of Mina Al Hamadi rather, has been targeted, and there was a fire that seems to now be under control. So, however, the Kuwaiti authorities say they were obliged to close a unit of that refinery. There were also attacks intercepted in Saudi Arabia and in Bahrain, where some debris fell on a warehouse. So certainly the intensity is continuing. Yeah, and Donald Trump said that he didn't know that Israel would strike energy facilities, but he promised it won't happen again. How are Gulf countries reacting to this? Well, I think it's a
from airports to oil installations. بحبش كم تري وزلهم دونالد ترامب كجبر زخل كله فتين ولا حنت خجبراي كالن تراين تاي كبلهم زخل تي كساراتاتكم نمدحان تعاري قبلهم زخل مغنياتو again أبتا مجمريات جمرنا كنا نبتنا يزوبانا كنسجر سلزخنا دونالد ترامب أتا ممكحت جيتنا تونت تحريما fucking dollars. If they are capable of being taken out by, relative like conventional loitering munitions or surface to air missiles, that directly contradicts the air superiority argument that the American government can utilize. A major blow to the confidence that we could have. Back to base in one piece. Oh my fucking Lord. If this is a mass producible, repeatable incident. There's هجرات عرب seriously ناتن ربحة كزاربالون كحسبالون زخلا قات أميكة يمونالو. They really need to think about their future. مغنياتو إزو قدايزي نعتاتهم اتزعبي فتنا أيو. إسرائيل هذا جاي وردالو أبزع فيديوهات تريكم على اللغبات. إسرائيل survive كجبرين نزي. إسرائيل سأقام كونه زخل كنا تاتيلا. إسرائيل أمريكا فاندق جبريو أمريكا نطلع مالتي برجت. اتك عندي أبزع قدايزي قدايزي خون زلو هجرات عربية. I think at the end of the day إذن هجرات عرب نزو كنا تاتزي بخمي كم ببوي خلا سعودية كابز حجة حلي فزلو كنا تاتك تمهار تغل إمارات والإمارات وكخن قد فاينا إمارات كتمهار زليت هجرة كونتن سلزي إمارات بتزلو قصلية معنا كريو خلقو there's nothing ساتهم نقيروه مدي بمزلو زخنا زلي مثلا بقمت على خمان ما مليسهم بزحية لما قصلو خمسة لو يمس قبر زلو سلزي هجرات عرب أبز قدايزي انتاي كجبراين لعلو كل دما إزو كيناتزي إيران تدي تسعيرو إيران تقتيلو انتاي كهوني نزبل كلنا كن عزبينا أنت نعنا نقرنا أفريقيا دما حدا عبي تمرتك خونا الناس خل قداي كن رينا مغنياتو مبزحت نزان هجرات عرب قطر بلن سعودية بلو إمارات بلو بحرين بلو كويت بلو كلاتهم أبقرنا أفريقيا عبس أو تازلهم يم أبي أحمد دما نابي أحمد بمولهم زي هجرات عرب زياتهم تنأس تعبي كلاتهم نتا إثيوبيا زبال زنك أسوا سوميم بونا تا ببزح زغزو سوميم سغانا تا ببزح زغزو سوميم ماي زغزو لا سوميم ورقنا توم زغزو لهم سوميم تارجا إثيوبيا زبال عبد تفالناتا مزن هجرات عربي تبيزنس ناتا ولا وني اكسبورت ناتهم كاب هجرات عرب كنده هزبي زلو نسدتي لو خيدو اب سعوديه اب بحرين اب كالس شيت اب كويت كيدو سريعو ገንዘብ ሒዙ መፅዮ ኣብ ኢትዮጵያ መናብሮ ዝገብር ናይ ዲያስፖራ ገንዘብ ኣዝዩ ብዙሕ እዩ ዘሎ ስለዚ እዘን ነገራት እዚኣተን ንህላወ ናይ ኢትዮጵያ ኣዝየን ኣገደስቲን ንሳተን ድማ ኣይጣዕመንን ኣሎ ስለዚ ኔክስት ቶፒክ ናትና ቀርኒ ኣፍሪካ እዚ ጉዳይ እዚ ብኸመይ ክፀልዎ እዩ let's jump to that one now ርዕሰ መስተዳድሩ አብይ እኔን ሳያባረረኝ ኢትዮጵያ ትበተናለች አሉ። ፕሬዝዳንቱ በኢትዮጵያ ውስጥ ነፃና ፍትሃዊ ምርጫ ይካሄዳል ብለው እንደማያምኑ ሲናገሩ ተደምጧል። በቅርቡ በሶማሊያ ክልል ጉዞ ያደረጉት ጠቅላይ ሚኒስትር አብይ የሶማሊያና የጅቡቲ ፕሬዝዳንቶችን በጋበዙበት መድረክ ላይ 7 ዓመት ሙሉ ክልሉን የመሩትን ሙስጠፋ መሐመድን በስልጣን ዘመኑ 2% ብቻ የሰራ ማለታቸው አይዘነጋም። ይህ ጉዳይ በሶማሊያ ክልል የፖለቲካ ልሂቃን ዘንድ መነጋገሪያ የሆነና بركات كم تري وزلهم بلصقنا قص بقصنا مفرات قصا تخيد كم زلازر ملكتات بزو يزلوا حركاتهم امونات اغلغلتنا بلصقنا نابدما نغهم شيتن شنكلنا بله ابزوريو تطاو زبلو زنبره ناي كلل صومال مراحي مالتيو كم تناي كلل عفار تفلطوتي اول 4 دبال زياتهم 7 زياتهم نابي نسلطانو نمنوح زغلغلو دامبر نت حزبي ويون كاب حزبي ليجيتيماسي زلوم سبات ايكونن ግን እንታይ ኢሉ ካብ ስልጣን ምውራዱ ዘይተርፎም ምዃኑ ናጠርጥረ ይኸይ ስለ ዘሎ እዚ ፕሬዝዳንት ሙስጠፋ ይዝባል ኒ ብልጽግና ንዓይ ከውርድ ይሓስባሎ ቅድማ ኣነ ካብ ስልጣን ምውራደ ግን ንባዕሉ አብይ አሕመድ ኣብ ስልጣን ክቕፅል ዝኽእል ኣይመስለኒ እዮም ዝብሉ ዘለዉ so እንታይ ዝብል ዘሎ reported comment from the Prime Minister claiming that Mustafa had only achieved 2% of his goals in 7 years. ካብቲ ክገብሮ ዝግባእ ኣብ ክልል ሶማል ወይ እውን ካብቲ ክገብሮ ዝኽእሉ ዕላማታት 2% ጥራዩ ኣብተን ዝሓለፋ 7 ዓመት ኣበርኪቱ ብምባል 7 ዓመት ኣብ 7 ዓመት ካብቲ ክገብሮ ዝግባእ 2% ጥራይ ገይሩ ዘሎ ይብል ዘሎ ንዑ ዝብሎ ዘሎ ከመን እዩ ናይ ብልጽግና መራሒ እዩ ንሱ መን እዩ
ፕራይም ሚኒስተር ንሸውዓተ ዓመት ዓቂብዎ ዘሎ ንስራ ናይ ክልል ፕሬዚደንትሲ ብከምዚ ዓይነት ደረጃ ክንዕቆ ከሎ ኣብይ ኣሕመድ እጅ ክንዕቆ ከሎ ንሙስጣፋ ዝንሕቕ ዘሎ እዩ ዝመስሎ ዘሎ እቲ ሕቶ ግን ኣብኣ ከለካ ኢኻ ትግምጥላ 2% ፐርፎርማንስ ዘሎ ወይ እውን 2% ጥራይ ካብቲ ዕላማታቱ ንዘተግብር ዘሎ ንሸውዓተ ዓመት ኣብ ስልጣኑ ኮፍ ኣቢልዎ ዘሎ መን ክንቀፍ ዝግብኦ 2% ዝገብር ዘሎ ዲ ወይስ ንሸውዓተ ዓመት 2% እናገበረ ንክቕፅል ሽመት ሂቡ ዘቐፅሎ ዘሎ መብዛሕትኡ ግዜ ዝንቀፍ እቲ መራሒ እዩ ኣብይ ኣሕመድ እዩ ዝንቀፍ ግን ኣብይ ኣሕመድ ነቲ ኣገባብ ብፅቡቅ ዝርድኦ ኣይመስለንን ሙስጠፋ ነዚያ ምስ ሰምዐ እንታይ መሊሱ ስኻ ፕራይም ሚኒስተርስ እውን ሰርቫይቫል and the legitimacy ስለዚ ንባዕሉ ናቱ ህላወ ቀጻልነትን ተቐባልነትን መሬት ዘቢጡ ከም ዘሎ ዝነግር ዘሎ ስለዚ ትሕቶ መኖሚ ካብ ስልጣኑ ቀልጢፉ ክወፅእ ኣነ ድየ ካብ ስልጣነ ክእለ ወይስ ብልፅግናዩ ኩርሱ ገዲፉ ካድም ብሕጂ ዝረአዩ እዮም ዝብሉ ዘለው ብዝኾነ ድሓን እቲ ኮሜሳ ግበሩ ክንብሎም ንኽእል ኢና መኖም ቅድም ፍይላኸውን ትብሉ ስኻትኩም ናትኩም መልሲ ክሰምዕ ይደሊ Somali region contingency he states that if the federal structure collapses the Somali region should not wait for the instruction from Addis Ababa. Instead, it should move to establish its own independent government within a window of 6 months to 1 year. Again, the House of Cards, the Hagar, the Federation, ክሳዕ ክንደይ ከዓኑ ኣብ ጠልጠል ዘሎ ሃገር ምዃኑ በዚ ኢኻ ትፈልጥ ስለዚ እንታይ ዝብል ዘሎ ኣብዚ ሓለፈ ኣብዚ ምፅልኩም ነይረ ናይ ክልል ሶማል መራሕቲ ወይ እውን እቶም ተቃዋምቲ ናይቲ ክልል ሶማል ማለት እዩ እቶም ፓርቲታት ተቃዋምቲ ማለት እዩ ብሓደ ቆይሞም እንታይ ኢሎም ኒ right to self determination መሰረት ርእሰ ውሳኔ ቃልስና ንዑ ምዃኑ ነጊሮም ነይሮም ስለዚ ንናፅነት ክልል ሶማል ናይ ኦጋዴን ክቃለሱ ምዃኖም እዮም ነጊሮም ዘሎ እዚ ድማ ምስቲ ኣብ ትግራይ ዝዝረብ ዘሎ ዘረባ ምስቲ ኣብ ካልእ ኢትዮጵያ ዘሎ ኩነታት ክትሪኦ ከለካ እቲ ሃገር ናበይ ገፃ ክትከይድ ከም ትኽእል ንዘላታ ነዚ ሕጂ ዝብልዎ ዘሎ ናይ ክልል ሶማል በሎ ናይ ክልል ትግራይ እቲ ዝዓበየ ፈተና ነቲ ሃገር ኣብ ከምዚ ጉዳይ ክወስዶ ዝኽእል ድማ እዚ ንሪኦ ዘለና እዩ እዚ ትሪእዎ ዘለኹም ኣብ ኣዲስ ኣበባ ናይ ነዳዲ ሪጋ እዩ ነዳዲ ማለት ንመጋየፂ መኪና ትጥቀመሉ እንተለኻ ኢትስ ኦኬ መጋየፂ ጠጠው ከተብለ ትኽእል ኢኻ ብዙሕ ሰብ በዚ ሰሪሑ ዝነብር መጓዓዝያ በዚ ዝፍፀም ሸቃጣይ በዚ ብመኪና ገይሩ ናብ ዕዳጋ ከቕርብ ዝኽእል ስለዚ ትራንስፖርቴሽን እንተዘየለ ሎጂስቲክስ እንተዘየለ እቲ ህዝቢ ክንክነብር ኣይክእልኒ 130 ሚሊዮን ኣለኒ ኢልካ ኣንጻር ኤርትራ ትፍክረሉ ዝነበርካ 130 ሚሊዮን ሃፍ ኢሉ ይፅበየካ ኣሎ ነዚ 130 ሚሊዮን ነዳዲ ክትቅርበሉ ኣለካ መግቢ ክትቅርበሉ ኣለካ and the problem is exponential ንሱ 130 ሚሊዮን ናብ ኤርትራ ኩናት ክትገብር ከለኻ ወታደራት ከም ድሌትካ ከተውፅእ ትኽእል ኢኻ ኢሉ ይሓስብ ነይሩ 130 ሚሊዮን ግን ብግምጣሉ ንዓታቶም ዝኸውንካ ክትገብር ኣለካ ሕጂ እታ ቁፅሪ ከግድልዋ እዮም 130 ሚሊዮን ኣይኮነን ክብሉ ክጅምሩ እዮም ምክንያቱ እታ ቁፅሪ ናብ 130 ሚሊዮን ዝኸውን ሎጂስቲክስ ክትቅርብ ትኽእል ዶ ንዝብለካ ነው እዚ ህዝቢ እዚ ነዳዲ ምምፃእ እንታብይዎ ኩናት ናይ ኢራን ተቐፂሉ ሃገራት ዓረብ መሊሰን ተተሃሪመን መብዛሕትአን ሃገራት ኣፍሪቃ ነዳድናተን ካብዚአን ዘምፅኣ ካብዘን ሃገራት ዓረብ እዮም ዘምፅኣ ስለዚ ንፑቲን ይልምን ኣሎ ምናልባት ፑቲን ብገለ ገይሩ ክሕግዞ እንተኽኢሉ ወይ እውን ክረጦ ተኽኢሉ ክንርኢ ኢና እንተዘየለ ኣብይ ኣሕመድ is going to be in deep trouble ምክንያቱ እቲ ህዝቢ ክሳብ ዓንቀሩ ተበፂሕዎ ዘሎ እዩ ክፅመም ዘይደሊ ህዝቢ እዩ ብኩሉ መንገዲ ድማ ሓደ ክኑ ነፍሱ እምበር ናይቲ ሃገር ዘገድሶ ሰብ የለን ስለዚ ከምዛ ኣብ ክልል ሶማል ዘረባ ንሰምዓ ፀናዕና ናበይ ገፃ ክትከይድ ከም ትኽእል ንእሽተይ ልክዕ ከምዚ እንጨይቲ ኣብ ፋርኔሎ ካብ ዝኾነ ጌርካ ላምባ ኣስቂስካሉ ኣለኻ እንታይ ካፅበ ዘለካ እታ ክርቢት ክትውላዕ ኩሉ ንሪኦ ዘለና ኣብ ኢትዮጵያ ነታ ክርቢት መን ይውላዓ እዩ ዘሎ እታ ክርቢት ተተወሊዓ ድማ ኢትስ ጎይንግ ቱ ቢ አ ናይትሜር ከም ትሪእዎ ዘለኹም ናይ ካልኦት ቃንዛ ንሕና ክንረብሓሉ ኣለና ይብል ነይሩ ያሬት ነዚ ሰብ ዝሰምዑ ጥቅም አግኝተን በመናጧ እንደምንጎዳ ከነሱ በላይ መጨነቅ የለብን ከእያንዳንዱ ግጭት ኦፖርቹኒቲ ፈልቀን ማውጣት የሚጠበቅብን እንጂ የመጣን ነገር በመፍራት አይሆንም ሰላም ሲሆኑም ለነሱ ነው ትርፉ ሲጋጩም ጉዳት ለነሱ ነው ሽማግሌ ከፈለጉ እናስታርቃለን አዎ ኤግዛክትሊ እንታይ ዝብል ዘሎ ካልኦት ክሳቀዩ ከለው ካልኦት ውግእ ክበልዖም ከሎ ወይ እውን ሽግር ክመፅኦም ከሎ ንሕና ንረብሓና ክንጓየ ዝግባአና ይብሉ ኣለው ነዛ ትብላ ዘለካ እንተ ዝሰምዑካ ፅቡቅ ነይሩ ስለዚ ከበታ ዘረባ ናቱ ክትሪኦ ከለካ ተጋሩ ግዜኦም ሕጂ እዩ ኣምሓራ ግዜኦም ሕጂ እዩ ሶማል ግዜኦም ሕጂ እዩ ምክንያቱ ንሱ ኢዝ ን ዲፕ ትራብል ኣከቢድ መዋጥር እዩ ዘሎ እዚ ናይ ነዳዲ ጉዳይ መዕለቢ ክሳብ ዘይረኸበ ወይ እውን ህፁፅ ዝኾነ ርድኢት ክረክብ ክሳብ ዘይከኣለ ከምኡ እውን እተን ዕዳጋታት ናቱ ንኣብነት ኢትዮጵያን ኤርላይንስ
ሓደ ካብቲ ብዙሕ ናይ ወፃኢ ሸርፊ ዘምፃሉ እዩ jet fuel ናይ ነዳዲ ናይ ነፈርቲ ነዳዲ ድማ ኣመና ከቢሩ ዘሎ እዩ ስለዚ ነቲ መክሰብ ናይቲ ትካል بعبيو هجرات عربتن عبيت ديستنيشنز ناتوية نيران ناوز غيد يلن قبل لي دما بسنكة كل أير زخل كولوزولو من قد تناوي له قبل لي دما جيت فيولس نخبرك خيديو إنفليشن نامس خيديو من نابرو نخبرك خيديو سلز فاكيشنز جبريلن ترافلز جبريلن traveling and the airline دما تنكند من شتوتيان سلزي the guy is going to face multiple بوبوزح من قدك ما تزغل شجرك قط ما يخليه مبار كم زعين الشجر كله أنت خاخد قبر زلك you have to push who ጽኑ ሐሳቦችን እናንሳ። ትላንት እንዴት ነበረ? እንግዲህ ባለው መረጃ መሰረት ከ600 በላይ የአብይ አህመድ የትምህርት ሰራዊት አባላት ናቸው የተደመሰሱት። 500 የሚደርሱ መማረካቸውም ተመልክተዋል። ከፍተኛ ቁጥር ያለው የጦር መሳሪያ በቁጥጥር ስር መዋሉ ነው የተገለጸው። ድሉ ከፍተኛ ነው። በአካባቢው የብልጽግና መዋቅር ሙሉ በሙሉ ፈርሷል። እስቲ ስለ ትላንቱ ድሎች ያሉትን በተወሰነ ደረጃ እንመልከታቸው። አመሰግናለሁ መሳይ። እንግዲህ በደቡብ ጎንደር ከየካቲት 1 እስከ 4 كم ريو زلنا نبحكي تي كنت هدما نتازلاتا توسختا دي خويناتو زلا فانو دما ممليسو صقطي قبرالو ممليسو صقطي ممليسو يدفالو حق دما كم يخاخد قبر زلكا أكم زحج زلو ومدرخ you have to push لذي تي دفيت ناتوم تحيل ناتوم تصقطنا يفانو بحرقات زيلو دما نتبل سقنا ممليسو نفش قرق تويو سلذي نتي مومنتم تتقيمم فانو they really need to push كلهم توم كالوتون اتوم كل الصومال ناتوم agenda حجيو now or never تقارو now or never everybody has to push for their own agenda نفس وكف حيلا بيتوبيا زلو نناتو agenda حجي كدف زلو برقص ايرتراويان ود agenda انتلنا خوينو حجي ناتنا agenda كون زقبو مسعبيا كتما خروس لزي كعلمبر ازي حجي تي مدرخ نيرو بحالتينا نحنا هنياتو ازبل سقنا ازاب كيناتا ديت جمرنا يرانا ايران بقى زليلون كأطوانيش تيتريفو وزنا بريد مثل نيرو they really wanted war بحقه كينات دليل نيرو جي اتكونتات completely تغير له تاي مالتيو اتو ما جو خز بالوزن برو اب كبيت سخونه مواطر اتيو مالو actually اب كبيت كينات كلو ركبي قبرهم زلو مسو كريكم كفتني صنيله زي مالت تاي مالتيو بلصقنا اب عبي شجر يزلو اب عبي شجر كلو جن نتكوينات قصل يزلزلو by the way بلصقنا today وديقو he has a very bad game ابزو سمعوا لي زقرب كويتنا بلصقنا today وديقو ولا ኢትዮጵያ حدጋ كون سبزي አማለ መጀመሪያ ጊዜ መደበኛ ስብሰባውን ሲያካሄድ መክረቱን ኢትዮጵያ ኢንሳይደር ከዘገበ በኋላ እንደው እዛ አካባቢ ምክር ቤት ገብተው የወጡ ምክር ቤት አባላትን መረጃ ለማለፍለፍ ሞክሬ ነበር። እንግዲህ ባገኘሁት መረጃ አኩርፈዋል። የብልጽግና የህዝብ ተወካዮች ምክር ቤት አባላት የነበሩት 60% የሚሆኑት አኩርፈው እዛው ወንበር ላይ እንገኝም ብለዋል። ምክንያት ብዬ ስጠይቅ በዚህ በሰባተኛው ሀገራዊ ምርጫ ላይ አትገቡም፣ እጩ ሆናችሁ አትቀርቡም ስለተባሉ ከወዲሁ ተስፋ ቆርጠው ብልጽግናን የመክዳት አዝማሚያ አሳይተዋል። እንግዲህ this is another very interesting news እዚህ አገዳ ስምዕ ባለይ እዚ እንታይም ዝብሉ ዘለው ፓርላማ ናይ ብልጽግና ምዱብ አኼባ ንኸይገብሩ አድማ ከም ዝገበሩ ፓርላማ አድማ ገይሮም ይብልሎ ስለምንታይ አድማ ገይሮም ምክንያቱ አብይ አሕመድ ልክዕ ከም በናና ተጠቂሙ ነቲ ቅራፍታይ ትገብሮ እንዳጓሓፍ ኢኻ ትደልየሉ ከምዛ በናና ነታ በናና መፅኡ በሊዑ ነቲ ቅራፍ ክጉሕፎ ስለ ዝጀመረ ነዞም ፓርላማ ድማ ኣብዚ ዝመፁ ዘሎ ምርጫ ኣይትሳተፉን ኢኹም ኢልዎም ስለምንታይ ከብዶም ስለ ዝመለ ነተን 7 ዓመት ቤላ ገይሮም እናወደስዎ እናጣቅዕሉ ኣሕሊፎም ኣለው ሕጂ ተወሳኺ ስልጣን ክወስዱ ኮይኖም ገንዘብ ገይሮም ኩሉ ክልዮም ፅልዋ ገይሮም ኩሉ ክልዮም ሪስክ ክወስዱ ክእሉ እዮም ስለዚ ሪስክ ክወስዱ ስለ ዝኾኑ እንታይ ገብር እዩ ካልኦት መጋበርያታት ክኾንዎ ዝኽእሉ ድኻታት ዘለው ገና ክሳብ ዝፀግቡን ዝህብትሙን ድማ አብይ አሕመድ አምላኽ እዩ እናበሉ ክውድስዎ ዝኽእሉ ካልኦት ከምፅእ ስለ ዝደለየ ኣብ ላስት ሚኒት ኣብ ዝመፅእ ዘሎ ምርጫ ኣይትወዳደሩን ኢኹም ኢልዎም እዚ ማለት ድማ ነፍሰ ቅትለታዊ ስጉምቲ ማለት ፖለቲካ ናይ ኢትዮጵያ ኣብ ካል ኣፍሪካ ኣብ ፓርላማት ኢኻ ማለት ናይ ሓብቲ ለተወሪ በፂሕካ ኣሎ ማለት እዩ very sure very clear ኣባል ናይ ባይቶ ናይ ኢትዮጵያ ናይ ኣፍሪካ እንድሕር ኮንካ ደን ትኬት ናይ ሃብቲ ተዋሂብካ ኣሎ ምክንያቱ ብፍላይ ካብቶም ፓርላማ ኣብተን ዝተፈላለየ ኮሚቴታት እንድሕር ኣቲኻ ናይ ቢዝነስ ኮሚቴ ድዩ ናይ ፎሬን ሪሌሽንስ ድዩ ናይ ገለ ድዩ ናይ ፀዓት ድዩ ናይ ገለ ንብል ሽውና ንካልኦት ትካላት ዝኣቱ ገለ ብብዙሕ መንገዲ ፅልዋ ክህልወካ ስለ ዝኽእል ኣታዊታት ንክትረክበሉ ወላ ኣሜሪካ ከምኡ
ኣሜሪካ ከም ጀስ ሎቢ ዝበሃል እንታይ ሎቢ ማለት ብልጭውና ማለት እዩ ኤውሮጳ ከምኡ there is always this lobby ክሳብ ዘሎ ሎቢ ኣብ ኣሜሪካ ነታ ኮራፕሽን ትብል ካልኣይ ሽም ደውፅኡላ እያ سعود عرب ويون قطر ويون إمارات $billion نلوبي تخفل على لونكا then they are buying politicians تم politicians ገንዘብ ናሃቡ ወይ ምስተፈል على መንገዲ ረብሓታት ናፈጠሩ ነቲ ናቶም አጀንዳን ፕላንን ንቅድሚት ይደፍሉ ማለት እዩ ስለዚ እዚኣቶም ድማ ነቲ ፖለቲካዊ አካይዳ ናይ ብልጽግና ከቢድ ዝኾነ ፈተና ከምጽሉ ኹልዮም ስለዚ this is another ከምዚ the domino effect ዝበሃል ነገራት ሓደ ነቲ ሓደ ይትንክፎ ንዑይ ድመስል ዘሎ ምክንያቱ ኦልሬዲ እቲ ሰራዊት ናይ ብልጽግና ናይ ፋኖ ምንቅስቃሳት ዓነውነው ከብሎም ጀሚሩ ስለዘሎ እንታይ ክብሉ ጀሚሮም ኣለው ኣብ ክልል ኣምሓራ ዘጋጥሞም ዘሎ ስዕረት ብናቶም ገምጋም ሕማቅ ኩነታት ኣጋጢሞም ስለዘሎ የጋጥም ከም ዘሎ እዮም ዝነግሩ ዘሎ ስለዚ እዚ ሕጂ ንሪኦ ዘለና ኩነታት ድማ እቲ ፓርላማ ዘይትምረጽ ምዃኑ ተፈሊጡ አንጻርቲ ብልጽግና ተቃሊሱ ገለ ነገር ንኽፈጥር ወይ እውን ንከውድቆ ገለ ፃዕሪ ንኽገብር ዕድል ክረክብ እዩ ወይ እውን ፃዕሪ ክገብር እዩ ስለዚ ዳርጋ እቲ ብዙሕ ነገራት ንሪኦ ዘለና ተሓዋዊሱ ኩሉ ሓደ ነቲ ሓደ ይትንክፍ ሓደ ነቲ ሓደ ይትንክፍ ሓደ ነቲ ሓደ እናተናኸፈ ኣብ መወዳእታ እቲ ኤንድ ሪዛልት ወይ እውን ናይ መወዳእታ ውፅኢት ክመፅእ ዝኽእል ነቲ ብልጽግና ኩላቶም ቶም ፋክተርስ ተሓዋዊሶም ሓደጋ ክወርድዎ ይኽእሉ እዮም በት እዚ ማለት ኣብ ሓደ ለይቲ ወይ እውን ኣብ ሓደ ሰዓት ኣብ ሓደ ግዜ ከጋጥም ዝኽእል እዩ ኢልና ክንዛረባ ይንኽእል ኢና it will take time ግዜኡ ክወስድ እዩ I don't know ብታይምላይን ኣቐሚጥካ ከምዚ ግዜ እዩ እቲ ኩነታት ክውዳእ ዝኽእል ክንብል ኣይንኽእል ኢና ኣብ ሓደ ሰዓት ወይ ኣብ ሓደ መዓልቲ ክውዳእ እዩ ዝብል ሰብ የለን ሚዛኑን የሳተ ዋልታ ረገጥ የተረኝነት ፖለቲካ መስመርና የአካባቢው ጂኦፖለቲካ ፋኖን እያገዙት ነው ይላል እንግዲህ ምንድን ነው የሚለው ፋኖ እየጠነከረ ነው ፋኖ በጣም ፎርሚደብል በኢትዮጵያ ብቻ ሳይሆን በአካባቢው ፎርሚደብል እየሆነ ነው እና ብልጽግና ግትር ሆኖ በቀጠለ ቁጥር የበለጠ ፋኖ እየተጠናከረ ነው የሚመጣው እና አሁንም መውጫው እንደገና ከጋሸና አካባቢ ከም ትሪእዎ ዘለኹም ፋኖ ፀብለልትነት ከም ዝሓዘ እዮም ዝነግሩ ዘለዉ ስለምንታይ እቲ ፋኖ ካብ መዓልቲ ናብ መዓልቲ ሓይሊ ናቱ እናዓበየ ይኸይድ ኣሎ ሓንሳብ ከንቲባ ናይ ከተማ ከም ዝማረኸ ኢኹም ትሪኡ ዘለኹም ኣብዚ ብዙሕ ወታደራዊ ንብረት ይማርኽ ኣሎ ስትራቴጂካውያን ቦታታት ይቆፃፀር ኣሎ ኣብ ልዕሊኡ ድማ እቲ ዶሚኖ ኢፌክት ዝበሃል እቲ ካልእ ነቲ ካልእ ዝትንክፍ ሓይሊ ፋክተር ድማ እናተወሰኸ ይኸይድ ኣሎ ሕጂ ለንከነ ሰራዊት ናይ ብልጽግና ንሓትሕዱ ክባላዕ ከም ጀሚሩ ከም ዘሎን ኣብ ክልል ኣምሓራ ዘጋጥመና ዘሎ ስዕረት እንታይ ክብሉ ገምጋም ገይሮም ኣለዉ ዝበሃል ዘሎ ኣብ ክልል ኣምሓራ ዘጋጥመና ዘሎ ስዕረት ብሰንኪቶም መራሕቲ ናይቲ ብልጽግና ፅሩያ ስለዘይኮኑ ምስቲ ፋኖ ብድሕሪ መጋረጃ ይሰርሑ ስለዘሎ ካብኡ ዝመፅእ ዘሎ ስዕረት እምበር ፋኖ ሓይሊ ይኮነን ዝስዕረና ዘሎ ዝብል ገምጋም በፂሑ ኣሎ ስለዚ ኣብ ክልል ኣምሓራ ክሰልጦም ኣይካለን ኣብ ክልል ሶማል ፖለቲካዊ ነውፅ ኣሎ ኣብ ክልል ትግራይ ኦልሬዲ ውግእ ክገብር ፈቲኑ ኣይሰለጦን ኣሎ ኣብ ካልእ ቦታታት እቲ ጉዳይ ናይ ግዜ ሕቶ እዩ ኩሉ ዕድሉ እዩ ዝፅበ ዘሎ ስለዚ ብልጽግና ሓፍኮፍ እንድሕሪ ኢሉ እታ ጉዳይ ክትዛዘም ትኽእል እያ ልዕሊ ኩሉ ድማ ናይቶም ፓርላማ ድማ ሰምዕዎ ፀኒዕኩም ንሳቶም እውን ረብሓናቶም ስለ ዝጎደሎም ኣብታ ጉዳይ ኣድማ ይገብሩ ኣለዉ ኢሎም ስለዚ ብድሕሪ መጋረጃ ንሳቶም እውን ኣብቲ ሕማቅ ክሳተፉ ይኽእሉ እዮም ኩሉ እዚ ምስ ኮነካ እንታይ ካ ክትገብር ዘለካ የስ ናብ ኤርትራ ካ ክትጥምት ዘለካ አጀንዳ ኤርትራ ተልዕል ማለት እዩ ጀነራላትካ ድማ በጉዳይ ናይ ኤርትራ ይዛረቡ ነገር ከውጭ እየተቀበሉ ዛሬም ድረስ ሳያፍሩ ተገቢ አይደለም ብለው የሚያነሱትን ጭምር እንዲያፈሩ የሚያደርግ ስለሆነ ይሄን ነገር በፍጹም ቅድም ካልኳቸው ጉዳዮች ነጥለን ማለት አለብን ሃይማኖት ብሔር ጎሳ ፖለቲካ ሊኖር የሚችለው ሀገር ስትቀጥል ነው የባህር ጉዳይ የህልውና ጉዳይ ነው ማለት የመኖርና ያለመኖር ጉዳይ ነው ማለት ነው የኢትዮጵያ ከም ትሪእዎ ዘለኹም ኩላ ነገር ሽግርናቶም ኣብ ኣፍ ደገ ባሕሪ ከም ዝኾነት እቲ ናይ ሕቶ ናይ ደገ ባሕሪ ድማ ናይ ህላወን ዘይህላወን ሕቶ ምዃኑ እዩ ዝነግር ዘሎ እዚ መኮነን እዚ ወታደራዊ ሓላፊ እዚ ሓደ ካብቶም ኣፍ ደገ ባሕሪ ወይ ሞት እናበለ ኣብዚ ኣብ ፈኸራ ተፀሚዱ ዘሎ ናይ ብልጽግና ዓብይ ፕሮፓጋንዲስት እዩ ሕጂ ቁሩብ ናብ ፅላለ ዝኸደ ከረየኩም እየ ናብ ፅላለ ዝኸደ ደረጃ ማለት እዩ እዚ ናይ ፅላለ ጥራይ ክትብሎ ትኽእል እንታይ ስከረዩ እዚ ትሪእዎ ዘለኹም ጋዜጣ ሓድሽ ፕሮግራም ገይሩ እንታይ ዝብል ፕሮግራም ገይሮም መሲልኩም ካብ ጉዕዞ ንዓሰብ ከም ትሪእዎ ዘለኹም ጉዕዞ ንዓሰብ እዩ ዝኸይድ ዘሎ ካብ ኣዲስ ኣበባ ተበጊሱ ንዓሰብ
قال كتريكم كيف لكم الله غانسي تواصل ديهم سرع زلو زم هاجر ولا يا أكتر دي تقدم يزلو فيلمي بقى سلازي أما نقدنا خنا بزق سمو يوم جوري ጉዞ አለብን ጉዟችን ከአዲስ አበባ እስከ ሀገራችን ምስራቁ ጫፍ ድረስ አብረን እንጓዛለን በዚህ ጉዟችን ከአዲስ አበባ ተነስተን አሰብ እንደርሳለን በዚህ መንገድ የሰውን የእንስሳቱን የመኪናውን እንቅስቃሴ ህይወት ምን ይመስላል የሚለውንም አብረን እንቃኛለን በየመሃሉ ስለዚህ ካብ አዲስ አበባ ተበጊስና ንሓሰብ ክንከይድ ኢና እዩ ዝብሎም ዘሎ እዚ ኸ ፕሮፓጋንዳ ነቲ መንገዲ ዘሎ ረረኺቡ ይሓትት ገለመለ ማለት እዩ ባጀት ስኢልካ በቃ ዝኾነ ይኹን ሓሳብ ተምፂኻ ከም ድሌትካ ክትዋስኣሉ ስለትኽእል ከምዚ እናበለ ኣብ መወዳእታ በይ በፅሕ ከረየኩም እቲ ድራማ ናቶም these people are really crazy ስለዚ ስኢልካ እንተሰገርካ ሓይሽ ክበሃል ይኽእል ነዊሕ ቪድዮ እንዲ ገይሩ ኣብዚ ኣብ መወዳእታ እንታይ ይብል ኣብዚ እቶም ህዝቢ እናረኸበ ስምዒታት ናይ ሰብ ምትንካፍ ማለት እዩ ባቲ ይመጣሉ ብዬ አላሰብኩም አላውቅም ተወልጄ ያደግኩት ይሄ ነገር እንጂ ወደዚህ ያለው ነገር አላውቅም እቺ ደግሞ ህይወት አናጋጣሚ መቼ ስለዚ ከም ትሪእዎ ዘለኹም መፅሓፍቲ ዓሰብ ናይ መን እያ ትብል መፅሓፍ ካላቶም ናንበበይ ዝኸይድ ስለዚ ኣብ መወዳእታ ኣብቲ ዶብ ምስ በፅሐ ዝገብሮ ከረየኩም እየ አሳድሯል ማለት እንኳን ለዚህ ቀርቶ ለኢትዮጵያ ሀገራችን ከፍተኛ ተጽዕኖ አሳድሯል ይህም ተጽዕኖ ወደፊት ይሄ ቦታ ወደቡ ቢከፈት እንኳን ለዚህ ከተማ ቀርቶ ለሌላ ይሆናል ኢትዮጵያ ወደብ የማግኘት እድሏ ቢገኝ ትልቁ ጠቀሜታ አለው አንደኛ ይሄ ኪሎ ሜትሩ አነስ ያለ ነው ሹፌሮች የመጉላላት አይነት ነገር የለም ከም ትሪእዎ ዘለኹም ነቲ ህዝቢ ድማ ንግሮ መንገዱ ፕሮፓጋንዳ እናገበረ እዩ ዝኸይድ ኣብ መወዳእታ ኣብቲ ዶብ ናይቲ ከተማ ይኸይዱ እዚ እቲ ዶብ ማለት እዩ ኣብቲ ከባቢ ዶብ ናይ ቡሬ ኮይኑ እዩ ዝገብሮ መዳረሻ ላይ ደርሰናል ከአዲስ አበባ እስከ ቡሬ ከ800 ኪሎ ሜትር በላይ ተጉዘን ቡሬ ጫፍ ላይ ደርሰናል ከዚህ ወዲህ ምናልባትም የኢትዮጵያ አንድ ኬላ ከዚህ ይታያል በርቀት ከዛ በኋላ የአሰብ ከተማን በርቁ ተሻግረን ማየት እንችላለን ዛሬ ላይ እዚህ ደርሰናል ከአዲስ አበባ በጉዟችን በርካታ ነገሮች ከም ትሪእዎ ዘለኹም ዘይትኸይድ ዳመ ናብ ዓሰብ ክኸይድ ኢልካ ዶ ፈኪርካ የተበገስካ ስለዚ ከም ትሪእዎ ዘለኹም ዳርጋ ናብ ፅላሌ ዝኸደ ኣካይዳ ኢና ንርኢ ዘለና እዚ ኸ እንታይ እዩ ሃገር ትፈርስ ትወድቕ ንሳቶም ኣብ ቅልውላው ኣብ ዘለውሉ ግዜ ነዳዲ ቆጥቡ እናተባሃለ ከሎ ዝርከቡ ነዳድን ካልእ ፀጋታትን ኣብ ዘይጠቅም ኣጀንዳ ናይ ባሕሪ ከባኽንዎ ንሰማዕ ኣለና ስለዚ እዚ ግን ማለት ከም መስሓቂ ከም ተዋስኦ ክትሪእዎ ትኽእሉን ኢኹም ግን unfortunately ዝሕዚ መንገዲ ተዋስኦ ይኮነን እዚ ተዋስኦ ይኮነን ኤርትራውን መሊሳ ነይረ ኣብዚ ዝስምዕዎ ድሓን ርግጋእን ተፀባእን ኣጀንዳ ተፀሚዳ ኣላ ክትብል ኤርትራ ከሲሳ ኣብ ዝሓለፉ 2 ዓመታት ስርዓት ሰልፊ ብልፅግና ኢትዮጵያ ኣብ ልዕሊ ሃገር ኤርትራን ብሓፈሻ ኣብ ልዕሊ እቲ ዞባ ዕሽነት ዝመልኦን ሕሱም ዝኾነ ኣብ ተፀባእነትን ዘይምርግጋእን ብምውፋር ይሕምሰና ኣሎ ክብል እዩ ሚኒስትር ጉዳያት ወፃኢ ኤርትራ ንመንግስቲ ኢትዮጵያ ከሲሱ ዘሎ እዚ ተፀባእን ብዘይ ዝኾነ ትንኮያን ዝተወልዐ ኣጀንዳ መብዛሕትኡ ግዜ ብዘረባት ስርዓት ናይ ህላዊ ጉዳይ ተባሂሉ እናተፀውዐ ከምኡውን ኣፍ ደገ ባሕሪ ናይ ምርካብ ልዕላዊ ግዴታ ብዝበልዕ መጠን ሓለፋ ዝመልኦ ኣዘራርባ ምኽነይን ክቐርብን ጸኒሑ እዩ ዝበለት ኤርትራ እዚ ዘይጭበጥን መርዛምን ኣጀንዳ ዝተዛብዑን ተሓላሊኾም ዝተዳለውን ታሪኻዊ ትርኻታት ብምጥቃምን ብምሕዳስን ምስቲ ብተዛማድ እናወሰኸ ዝኸይድ ዘሎ በዝሒ ህዝቢ ኢትዮጵያ ዝተኣሳሰሩ ናይ ስነ ህዝቢ ረቑሒታት ብምጥቃስ ከምኡውን ምስ መሰረታዊ ዕኑድ ኣህጉራዊ ሕጊ ዝጋጨውን ዝፃረሩን ረቂቕ ቁጠባዊ ረቑሒታት ምትእስሳራትን ብምድግጋም ይወዓል ኣሎ ክትብል ኤርትራ ዘለዋ ስክፍታ ገሊጻ ኣላ እቲ ብሕግን ታሪኽን መሰረት ዘይብሉ ጉጉይን ጽዩፉን ኣጀንዳታት ስርዓት ብልጽግና ንሰላምን ምርግጋእን እቲ ዞባ ዝጻረር ይክብል እውን ሚኒስትር ጉዳያት ወፃኢ ኤርትራ ገሊጹ ኣሎ እቲ ሚኒስትር ወሲኹ ኤርትራ በቲ ሓደ ወገን ዞባዊ ምትእስሳርን ሰላማዊ ምትሕግጋዝን ዘለዋ ተወፋይነት እናረጋገጸት ብኻልእ ወገን ድማ ንላዕላውነትን ግዛእታዊ ሓድነትን ብምግሃስ ኣህጉራዊ ሕጊ ብዝጥሕስ መንገዲ ዝቐርብ ዝኾነ ይኹን ሕቶታት ወይ ድማ ተግባራት ብጽኑዕ ትነጽጎላ ድማ ኢሉ መንግስቲ ኤርትራ ከምቲ ኣብ ዝሓለፉ 2 ዓመታት ብተደጋጋሚ ዘስመረሉ ኣብቲ ዓንኬል ግጭትን ህውከትን ዘለዎ ኣጀንዳ ናይ ምእታው ድሌት ወይ ድማ ባህጊ የብሉን ዝበለ መግለፂ ሚኒስትር ጉዳያት ወፃኢ ኤርትራ ንሰላም ምርግጋእን ሓላፍነታዊ ዞባዊ ዝምድናታትን ብጽኑዕ ዝተሰለፈ ኮይኑ ክቕጽል ይክብል ድማ ኣስሚሩሉ ኣሎ ስለዚ እንታይ ኢና ንርኢ ዘለና ኤርትራ ኣብ ተደጋጋሚ ኣብ ትክክለኛ መርገፂ ንሰላም ርግኣትን ናይ ዞባ ክንጣፋ ኣለና ክንፅዕር ኣለና ብትብለሉ ዘላ ብልጽግና ግን ንማሕበረሰብ ዓለም ኣብ ምድንጋር ቀዳማይ ኣጀንዳ ናቱ እዩ ዘሎ እንታይ መኽብለኩም ተዋስኦ ድዩ ዋላ እስከ ስምዕዎ ዝያድሓን Access existential. Is electricity also existential or just ports? Some layers are visible, others are strategic. Why are you obsessed with someone else's coastline? Obsessions are perceptions. We are focused on long-term inevitabilities.
That sounds like an entitlement. Entitlement is a strong word. We prefer to call it strategic necessity. Eritrea says your claims violate international law. Laws can be bent when you have strong backers. That sounds like entitlement. We prefer to call it doing what we are being told to do. እዛ ቪድዮ ብሓደ ቅዱስ ኤርትራዊ ዝተገበረት እንድያ ግን that reflects exactly ብልፅግና ዝኽተሎ ዘሎ ኣነ ዓለም ሕጊ እስራኤል ምሳኻ እንተላ ክትሕሶ ትኽእል ኢኻ ኢማራት ምሳኻ እንተላ ክትሕሶ ትኽእል ኢኻ ኣበይ ንፈልጦ ኣብ ጋዛን ኣብ ሱዳንን ርኢናዮ ስለ ዘለና ስለዚ ኢንተርናሽናል ሎው ክጠሓስ ከም ዝኽእል ፈሊጥና ኣለና ካልኣይ ፕሮፓጋንዳ እንተለካ ብርቱዕ ዝኾነ ሚድያ ኣብ ጎንኻ እንተሎ ነቲ ትጥሕሶ ዘለኻ ናብ ማሕበረሰብ ዓለም ከም ዘይበፅሕ ክገብርዎ ይኽእሉ እዮም ስለዚ ብልፅግና ናቱ ሓሳብ ርእሱ ክንድዚ ዝኸይድ ኣይመስለንን ግን ኤርትራውያን ነቲ ኩነታት ብምንባብ ትክክለኛ ዝኾነ መግለፂ ኢና ንርኢ ዘለና ስለዚ ኣብቲ ገባሕር እንደለና ትብል ኣለኻ እቲ ኩነታት ድማ ንህላዌና ወሳኒ ትብል ዘለኻ ንህላዌኻ ወሳኒ እንተኮይኑ ሉላውነት ናይ ካልኦት ክትጥሕስ ማለት ድዩ ንዝብል መልሲ የለን ንሕና ብዲፕሎማሲ ብሰላም እናበልካ ውይ ዝበለ ዘረባ ግን ኣብ መወዳእቲ ዕላሙ እንታይ ይብል ዓለም ለኻዊ ሕጊ ክዕፀፍ ይኽእል እዩ ኢንተርናሽናል ሎው ናይ ዩኤን ቻርተር ኩሉ ክዕፀፍ ይኽእል እዩ ኣብ ከመይ ዝበለ ኩነታት ሓያላት ደገፍቲ እንተለውካ ብካልእ ዘራርባ ንዓለም ሕጊ ረጊፁ ክኸይድ ዝኽእል ኣሜሪካን ኢና ንብሎ ግን ካብ ኣሜሪካ ንላዕሊ ንዓለም ሕጊ ማእከላዊ ፅፍሪ እናውፅእ ዝኸይድ ዘሎ ነተንያሁ እዩ ኣብ ጎኒ ኮይኑ ድማ ልክዕ ነቲ ንሱ ዝገብሮ ኣብ ሱዳን ኣብዛ ጎረቤትና ሕማቕ ዘረኣየና እንተሎ ድማ ኢማራት እዩ ክልቲኦም ሳቶም ዝገብርዎ ዘለዉ ኩነታት ኢና ንርኢ ዘለና ናው ነዚ ኩነታት እዚ ምስቲ ከባቢና ኣተሓሒዝና ክንሪዮ ስለ ዘለና let me show you a few things ኣብዚ ምክንያቱ ኦልሬዲ ኣብዚ ሕጂ ድረ ዘሎ ኩነታት ክረአኩም ኣብ ጉዳይ ናይ ሱዳን ፅቡቅ ጌርና ክንሪኦ ዘለና ንዓና ብቐረባ ዝትንክፈና ጉዳይ ናይ ሱዳን ኢማራት ኣብዚ ሕጂ ትኾኖ ዘላ ናበይ ገዛ ክትከይድ ትኽእል ክንርኢና ነቲ ናይ ኢራን ኩነታት ንዓና ብቐረባ ክፀልወና ምዃኑ ስለ ንፈልጥ That the UAE president today has received a phone call from President Donald Trump of the United States, during which they discussed developments in the region and their serious implications for regional and international peace and security. The two sides also discussed the ongoing Iranian attacks targeting the UAE and other countries in the region, including attacks on civilian infrastructure and vital facilities. They also noted that all of this together constitutes a violation of state sovereignty. ሕጂ ኣብ መንጎ ኣሜሪካን ፕሬዚደንት ናይ ኣሜሪካ ዶናልድ ትራምፕ ንፕሬዚደንት ናይ ኢማራት ብቴሌፎን ከም ዝደወለሉ እዩ ዝንገር ዘሎ ኣብ መንጎ ክልቲኦም ዞም ሃገራት ዘሎ ርክብ ድማ እናሓየለ ይመፅእ ኣሎ ስለምንታይ እዚ ኣገዳስነት ኣለዎ ምስ እንብል ኢማራት ብዙሕ ዋጋ እያ ትኸፍል ዘላ ዳርጋ መብዛሕትኦም እንዳ ዶናልድ ትራምፕን ኣዕሩኽቱን ስድራ ቤቱን ሆቴላት ኣለዎም ኢንቨስትመንት ኣለዎም ስለዚ እቲ ትራምፕ ኢምፓየር ምስ ኢማራት ብቐረባ ዝተሓሓዝ እዩ ብዙሕ ቢዝነሳት ናቶም ድማ ምስ ኢማራት ዘተሓሓዝ ኣለዎ ስለዚ ናይ ኢማራት ኩነታት ናይ ፖለቲካን ናይ ሽርክነትን ገለን ጥራይ ዘይኮነ ውልቃዊ ኩነታት እውን ይንዑ እዚ ከዓ እንታይ ዝገብር ንውልቃዊ ረብሑ ክብል ኢማራት ክትጉዳእ ክደሊ ከም ዘይኮነ ፍሉጥ ይብሉ ኣለዉ እዚ ድማ ብፍላይ እቲ ኢማራት ነዚ ዘለዎ ቅርበት ዘለዎ ዝምድና ኣበይ ክጥቀመሉ ዝፍትን ዘሎ ዝብሉ ዘለዉ ኣብ ቀርኒ ኣፍሪቃ ክጥቀመሉ ዝፍትን ዘሎ ወላ እኳ እቲ ኣብ ከባቢኡ ዝግበር ዘሎ ንኢራን ከውድቑሎም በቃ ኣጆኽ እናበሉ ንሕና ክንፅመም ኢና ኣጆኽ እናበሉ ይዛረቡ እንተለዉ ሚድያ ናይ ኣሜሪካ ድማ ንኢማራት ዝድግፍ ኣጆኺ ክትሓልፎያ ትብድሃላ ክሊ ኣየርና ተሓያልዩ ትሕቲ ቅርፅና ታይተተንከፈ እናበለ ክሸፋፍነላ ዝፍትን ዘሎ ንቀርኒ ኣፍሪቃ ዝምልከት ጉዳይ ኣዝዩ ኣገዳሲ ክኸውን እዩ ስለዚ ከም ንሪኦ ዘለና እዚ ጉዳይ እዚ ዝለዓለ ፅልዋ ክህልዎ እዩ ብፍላይ ድማ እቲ ኩናት እናተነዋሓ ዝኸደሉ ዘሎ ኣብ መንጎ እዚኦም ክልተ ሃገራት ዘሎ ንጉዳይ ናይ ሱዳን ይኹን ንጉዳይ ቀርኒ ኣፍሪካ ይኹን ነቲ ጉዳይ ናቶም ዓብይ ኣገዳስነት ክህቦ ከም ዝኽእል ብዙሓት ኪላታት ይዛረቡ እቲ እዚ ከምዚ ኢሉ እናሃለወ እቲ ቀንዲ ካልእ ኣገዳሲ ነጥቢ ኮይኑ ዘሎ ድማ ክንሪኦ ዘለና እዚኣ ሕጂ ንሪኣ ዘለና ኢና this is going to be ሓድሽ ቫሪያብል ድማ ኣብቲ ኩናት ይኣቱ ኣሎ East, the conflict is taking a dangerous new turn. Yemen's Iran-backed Houthi movement is now effectively stepping into the war, signaling a major escalation beyond Israel and Iran. In a powerful statement, Houthi military spokesman Yahya Saree warned that U.S. naval vessels in the Red Sea will become legitimate targets if Washington joins strikes against Iran. Any American attack or act of aggression providing support to the Israeli enemy against Iran is part
እዚ ንሪኦ ዘለና ኣዝያ ኣገዳሲ ነጥቢና ንርኢ ዘለና ሑቲ ናብቲ ኩናት እቲ ብወቅዒ ክሕወሱ ምዃኖም ገሊፆም ኣለዉ ሑቲ ማለት ጎረቤትና ንዓና ናይ ቀይሕ ባሕሪ ሓይሊ እዩ ስለዚ ናይ ሑቲ ናብቲ ኩናት ምእታው ማለት ብቐጥታ ነቲ ኩናት ካብ ወሽመጥ ሓርሙዝ ናብ ቀይሕ ባሕሪ ናብ ከባቢና ዘምፅኦ ምዃኑ እናልኩም ኣብዚ እውን ዓብ ዜና ኮይኑ ዘሎ In fact, become the desperate focus of global energy markets as the Strait of Hormuz remains under an effective blockade. While the Saudi port of Yanbu and the Red Sea offer a bypass via the east-west petrol line, this safety valve is now... ሕጂ እንታዩ እቲ ዓለምና ናይ ነዳዲ ቀውጢ ኮይኑዋ ኣብ ዘሎ ጉዳይ ስዑድ ዓረብ በዚ ናይ መንገዲ ያንቡ ዝበሃል ዘሎ ወደብ ጌራ ነቲ ነዳዲ ነቲ ቁጠባ ናይ ዓለም ከተረጋግእ ኣብ ትፍትነሉ ዘላ ሕጂ ሑቲ ናብቲ ኩናት እቲ ጆይን ክገብር እየ ምባሉ ከምኡ ዝበሃል ከምዘየለ ነቲ ባቤል መንደብ ክልክቶ ምዃኑን እዚ ድማ ነቲ ዝነበረ ኩነታት ናብ ካልእ መልክዕ ምክንያቱ ድሮ እቲ ቁጠባ ናይ ዓለም ናይ ነዳዲ ዓብ ብድሆ ገጢምዎ ስለ ዘሎ ንከምዚ ዓይነት ፈተና ሃገራት ጠጠው ኢለን ክሪኣ ዝኽእላ ኣይመስለንን እዩ ዝበሃል ዘሎ እስራኤል ምናልባት እቲ ንኣብነት ኣብ ዝሓለፈ እንታይ ንሰምዕ ነርና ዝመን ኢኻ ትብሎ ስዑድ ዓረብ ናብቲ ኩናት ከኣቱ ከም ዝኽእል ከጠንቅቕ ኣብ ዘጠንቅቐሉ ዝነበረ ዝያዳ እንታይ እዮም ዝብሉ ነይሮም ኮይኑ ተሪፉ ከኣቱ እንድሕር ኮይኖም እዚ ሑቲ ዝበሃል እንተኣትዩ ጥራይ ክኸውን ዝኽእል ምክንያቱ እቲ ቀንዲ ንዓታቶም ክትንክፎም ዝኽእል ወይ እውን ነቲ ናይ ኣሜሪካ ሓይሊ ክንሕግዘሉ ንኽእል ኣብ ኢራን ደይኮነ በዚ ከባቢና ንኸጋጥም ዝኽእል ኢና ክንሕግዝ ንኽእል ዝብል ዘረባ ነይሩ ስለዚ ሑቲ ኣብቲ ኩናት ከኣቱ ምዃኑን ነቲ መስመር ናይ ንግዲ ክሃርም ምዃኑን እንድሕር ነጊሩ ኮይኑ ንመራኽብ በዚ ዝሓልፋ ታንከራት ክሃርም ምዃኑን ተነጊሩ እቲ ኩነታት ሕጂ ናብ ዞባና ናይ መምፃእ ዘሎ ተኽእሎ ካብ ግዜ ናብ ግዜ እናዓበየ ክመፅእ እዩ ስለዚ ቀይሕ ባሕሪ እንድሕሪ ናብ ምዕፃው ገፁ ክኽየድ ተኮይኑ ኔክስት ስቴፕ እንታይ ክኸውን እንድሕር ኢልካ ነፍሲ ወከፍ ሰብ ብኸመይ መንገዲ ነዚ ቁጠባ ከነረጋግኦ ንኽእል ዝብል ዲስካሽን እዩ ክጅምር ሑቲ ኣብ ከባቢና ምእታው ዋላ እኳ ንኢራን ዝሕግዝ ተኾነ ከም ኤርትራ ግን ሓደጋ ክፈጥረልና ዝኽእል ኮይኑ ይስምዓኒ ብርግፅ ኣይነበረና ይጠፍኣና ዝብል ኣረዳድኣ ኣለና ኤርትራውያን ምክንያቱ ንዓና ንበይንና ክብፅሓና ዝኽእል ሽግር ኣይኮነን ዘሎ ኣብዚ ከባቢና ምስ ካልኦት ኮይና ክንቋደሶ ድኽእል እምበር ንበይንና ንዓና ጥራይ ከጥቅዕ ዝኽእል ፀገም የለን ኣብዚ ከባቢ ዲስ ሚንስ እቲ ንነዊሕ እዋን ክዝረብ ዝፀንሐ ኣብዚ ከባቢና ዘሎ ኩነታት ማለት እዩ እተን ሃገራት ኣብዚ ከባቢ ብዙሕ ታራ ክፃወታ ክፍትነ ኢማራት ማለት ኣብቲ ከባቢኡ ብብዙሕ መንገዲ ተዓፅዩ ከም ዘሎን ካልእ መዋፅኦ ይደልሎ ንሕጂ ጥራይ ደይኮነ ንሓዋሩ ምክንያቱ ቁጠባ ናቱ በዚ ሕጂ ዘለዎ መንገዲ ቀፂሉ ውፅኢት ከምፅእ ከም ዘይክእል ተረዲዎም ኣሎ ኣብ ልዕሊኡ እቲ ካልእ ሓይልታት እናወስኽ ካልእ ምስከትካ እቲ ነገር መመሊሱ እናበኣሰ ክኸይድ ከም ዝኽእል ኢና ንርኢ ዘለና ስለዚ ኣብ መንጎ እዚኦም ክልተ ሃገራት ኣብ መንጎ ስዑድያን ኢማራትን ዘሎ ውድድር ሓንቲ ፅብቕቲ ኣርቲክል ወፂኣ ነይራ ስዑድ ዓረብ ክሳብ ሕጂ ኣብ ልዕሊ ኢማራት ንዝግበር ዘሎ ኩናትን ሽግርን ዝኾነ ይኹን ዘረባ ክትዛረብ ዘይምኽኣላ ወይ እውን ርእይቶ ዘይምኽኣላ ወይ እውን ፍሉይ ድጋፍ ወይ እውን ፍሉይ ዝኾነ ነገር ክትገብር ዘይምኽኣላ ወይ ሚኒስተር ናታዲ ወይ ካልእ ነገር ክሰድድ ዘይምኽኣላ እንታይ እዮም ዝብሉ ዘለዉ እቲ በኣሲ ካልእ ዝገደደ ነገር ስለ ዝመፆ እዮም ትሚሎም ዘለዎ እምበር መፍትሒ ስለ ዝረኸበ ይኮነን ይብሉ ኣለዉ ኣብ መንጎ ክልቲኦም ዘሎ በኣሲ ኣብ መንጎ ስዑድያን ኢማራትን ዘሎ በኣሲ መፍትሒ ስለ ዝረኸበ ወይ እውን በዚ ናይ ኢራን ጉዳይ ተዓሪቆም ኣሎ ማለት ኣይኮነን ካልእ ንክልቲኦም ዝገደደ ዓብ ፀገም መፅዎም ስለ ዘሎ ውሒጦማ እዮም ዝኸዱ ዘለዉ እዩ ዝበሃል ዘሎ ስለዚ ሕጂ እዩ ክረአ እቲ ኩነታት ናቶም ካብዚ ናበይ ገፆም ክኸዱ ይኽእሉ ምክንያቱ ሕጂ ድሕሪ ሑቲ ናብቲ ኢኩዌዥን ናብቲ ፀገም ክመፅእ ተጀሚሩ ሑቲ ናብቲ ጌይም ክመፅእ እንተጀሚሩ እንታይ ከጋጥም እዮም ዝብሉ ዘለዉ ስዑድያ ሪያክሽን ክትገብር እያ ምክንያቱ ብወገን እቲ ሓደ ንኢማራት ንቀጠር ንካልኦት መወዳድርታ እውን ሃርማ ስለ ዘሎ ንሳ ብፍሉይ ክትከፍተሉ ትኽእል መንገዲ የብላን ባይ ወይ ወሽመጥ ሓርሙዝ እውን ካባ ርሑቕ እዩ ስለዚ ኮይኑ ተሪፉ ክገብር ዝኽእል እንተነይሩ እቲ ኢማራት ዝበሃል እዩ ኣብቲ ወሽመጥ ሓርማዝ ከፍ ኢሉ ዘሎ ኢማራት ወይ ዑማን እዩ ክገብር ዝኽእል ኣብ ቀይሕ ባሕሪ ክኸውን ከሎ ኣብ ባብኤል መንደብ ድማ ብፍሉይ መንገዲ ክኸውን ከሎ ናይ ስዑድያ ታንከራት ድማ ክህረሙ ተጀሚሮም ወይ እውን ክዕፀቡ ተጀሚሮም ስዑድያ ናይ ብሓቂ ኣብቲ ኩናት ከኣቱ ሸውሃት ኣለዎ ዶ ዓቕሚ ኣለዎ ዶ ድልውነት ኣለዎ ዶ ሕጂ ክረአ ዝኽእል ሕጂ እቲ እንታይ ክገብር ይኽእል ክረአ ዝኽእል ኣነ ከም ናተይ ምርጫ ነዛ ጉዳይ እዚኣ ክሳሮም ውሒጦም ሰፊፎማ ትም እንተኢሎም ጥራይ ከተዋፅኦም ትኽእል የባህላያን ውሒጦማ ትም እንድሕሪ ኢሎም ጥራይ ስዑድያ ከዋፅኦም ዝኽእል ካብኡ ወፃኢ ድራማ ክገብሩ እንተፈቲኖም they are going to face a serious consequence ከቢድ ዝኾነ
ግብረ መልሲ ከጋጥሞም ከም ዝኽእል ኣነ ናተይ መረዳእታስ እዩ ስለዚ እንድሕር ኺኢሎም እቲ ጉዳይቲ ብጥንቃቐ ክርእይዎ ኣለዎም ኢማራት ንኣሜሪካ ኣብ ቀርኒ ኣፍሪቃ ዘድልዮም ኣጀንዳታት ኣብ ምግባር ኩሉ ነገር ክትገብርላ ያለ ኪላ መብፃዓ ዘእተወታ ትመስል ኣላ ስለዚ ኢማራት እዚ በዚ ሕጂ ዘለዎ ጥራይ እንተወዲኡ እውን ኣብ ከባቢና ሓደጋ ናይ ምዃን ተኽእሎ ናቱ ክዓቢ እዩ ብልፅግና ዳ እንታይ ይገብር ኣሎ ነዚ እንተሪኢኹም ክስሕቁ ኢኹም ብልፅግና እዩ ዘጆክ ብልፅግና ዝበሃል ስርዓት ተዋስኦ ምዃኑ ክትርእይኹም ሕጂ ኣብዚ ስምዑ እስከ ኢትዮጵያ አብይ አሕመድ ምስ ፕሬዝደንት ኢማራት ዓረብ ሼክ መሐመድ ቢን ዛይድ አል ናህሪያ በስልክ ተዘራሪቡ ኢራን በልዕሊ ኢማራት ዓረብን ካልኦት ሃገራት እቲ ዞባን ተካይዶ ዘላ ቁሉዕ መጥቃዕቲ ከም ዝኾነነውን መንግስታዊ መራኸብቲ ሓፋሽ ሓቢረን ብተመሳሳሊ ሚኒስትር ጉዳያት ወፃኢ ኢትዮጵያ ሃደር አበራ ምስ ኣምባሳደራት ኢራንን ኢራቅን ኣብ ኢትዮጵያ ብምርኻብ ኣብ ኩነታት ማእኸላይ ምብራቅ ከም ዝተዘራረቡ ተፈሊጡሎም ኢትዮጵያ ምስተን ኣብ ዝኩናት ብኢራን መጥቃዕቲ ዝፍጸመን ዘለዋ ሃገራት ወሽመ عرب زلوا متحققاز إنها قالت قدم منستر إثيوبيا أبي أحمد مس بريزيدنت إمارات عرب الشيخ محمد بن زايد آل نهريا بسلك تزراريبو إيران بالعلي إمارات عربن كم ذات رواز لهم أمين نكت أبنو أشجارينا نرزلنا نكت أبنو تزارباسي أشجاري زلو انتهى يوزبل زلو أبي أحمد نزن هجرات عرب في الليل ماني إمارات محجوس أوزاك خون لكم نعير رجيسكم كتحالفوا ويون تايد بهالدرعي كم زي ناي بقرادك واقو خلوك أدمسي مكلا خلزت كمول درعي دبان تايد بال السوق خون الكاني محمد بن زايدسي تاتي تتوكيسات متسك قدم نعيك تهرب بودي جارد خون الكا نمبال زترفي يبلون هجي لنا إيران أمباسادر نابت بيت صفاتو متيو كم زراربه سلامتاي قبر ملسي أبزن كعربة معلتات نا إيران أمباسادر تقريزون انت سمعنا كي تقرمي ليز نقرأكم زلو نا عالم حقي سلا تتحسي ويون دبلوماسي نا عالم سلا كعك أو سلا زلي يكونن ني إمارات نمحقواس نهجرات عرب نمحقواس مرة يتصار حال زلو now I'm gonna tell you something أبكالي نا إيرتراوين ميديا بزوح كنسوم زي نخل ويون إيرتراوين قبل وزيد اليوم بفلا هاجراويان كبل وزيد اليوم سلامتاي كم لكم الله بوليتيكا صوتاي رسح صوتا دماي بلصقنا عقله قال دما بوليتيكا منزرناي ما بحق خنقركم اذا حجيز قبر زله بلصقنا مقصد الله انا سلز فتوى يبلكم الله but this is how politics is played متكل زي بلوم سبات نغزيو كم زي عينه صوتا يمصوتو أبلونك أمنوي أجزاك عوتا كاخل خوني أب حتير جزاكن سلطان كان من واحد ربحانة بركاب كم زي هتكبر لك نعرب زي حجوس نقطر زي حجوس نإمارات زي حجوس ما يبين السعودية ونك حجوس سخر ما يبين الكويت ونك حجوس سخر كابز شجر تواتيهم حاجز نخجبرولو نبعلهم وانس عجبنا يمقبلنا يقولن كقات ونسلز غني زيادة نتزجبروز نبرو لعلن نخجبرو حجي أبغى زي شجرهم أبغى نوم خون علني نزيادة ما I'm sorry نزي كم زعينا درجة كزارة بايدلني أجن إثيوبيان يخلوه يمزي نزي يخلوه نبي حق إني هفتام سب كم يجركا كاشي قل نابل كانوا زلوا وسب كم يجركا تجناجن تم إثيوبيا توليد كم زعبهم تفلتوا يهم إثيوبيا بفاكيشن زخدكم دم تفلتوا يهم يخلوه يمزي أبير ترى إذا كالتشر زي بلنا أنا كريو خلوه نهفتام قم بحبح زبل أنا ريفلتني دخاقيني عبيه نهفتام هذا ما بفلو يزي قرب له كنا تاين برنا ማለት ዲግኒቲ ኣለና ናትና ክብረትን ጭውነትን ኣለና ዝውን ካብታ ተዓባብያ ናይ ሕብረተሰብ ዝመጽ ይመስለኒ ነፍስ ወከፍ ሰብ ዓዲ ኣለዎ ግራት ኣለዎ ጎጆ ኣለዎ ሓደ ሃብታም ክኸውን ይኽእል ሓደ ገለ ግን መብዛሕትኡ ሰብ ዝነብረሉ ቦታ ስለ ዘለዎ ክሳብ ክንዱ ዲግኒቲ ክብረት ናቱ ሰብኣውነቱ የጉድልኒ ኣብ ኢትዮጵያ ግን ከምኡ ይኮነን ብዙሕ ሰብ ሕልፍ ዝበለ ደረጃ ድኽነት ስለ ዘለዎ ሃብታም ድማ ኣዝዩ ሃብታም ስለ ዝኾነ ናብቲ ሃብታም ስቑኢልካ ወላ እውን ቀደም ከምዚ ናይ ጊላነት ባህሊ ስለ ዘሎ مبزعتو أبي إثيوبيا نحريهم ما كودا درا يدلن لكن تحكيز نقرأكم زلوا إزاي أكايدا إثيوبيا كايز مسين تحريلك صراحة نيار لهم جزا صراحة نيار ما تمبركي خوينا تسب زدلقل ناي بارنت كالتشر سأليو بارنت كسب زقيلانت كسب زغربا نيرومي أبزغربا ما يبقى بسبعات يوم ثمانية سوسات يوم عليهم ما يزبال جنستيل عليه لذي نتايزر يكازي أبي أحمد نتي كميجر كانت جويتاخات زوزون تمبركخلون نعي فلتيو كيدو نتينا إمارات مراحي كم حدا كم مراحي جيرو أخبيرو سلام زولي مثلا ناني قمتنا تيزولو كذا إذا حجز قبرو زولو أتحقر تدي فريسا بزح ربحاتات كم سؤالي جن بزي ربحاتات زي سلطانو كقلت الخلدو I don't know
ኢትዮጵያውያን ኤርትራ ኩሉ ግዜ ሓደጋ ዝኾኑና በዚ ባህሪ እዚ እዚኣ ድማ ምናልባት ዝመፁ ወለዶ ፖለቲከኛታት ናትና ነፀላኢኻ ገይም ኩዕሶ እግሪ ብኩዕሶ እግሪ እንተሪኢኻዮ ናይ ፀላኢኻ ስትራቴጂ ናይታ መቀናቐንትኻ ጋንታ ስትራቴጂ ክትፈልጦ ኣለካ እሞ ከተምኩኖ ኣለካ I don't know እንታይ ክትገብር ኣለካ but you really need to understand the strategy ናቶም እዚኣቶም ዝኸድዎ መንገዲ ክትሪኦ ከለኻ ኤርትራ ዝኾነ ይኹን መግለፂ ኣይሃበትን ኣላ ትምኢላ ኣላ ትምባል እውን ስትራቴጂ ፅቡቕ እዩ ኤርትራ እዚኣቶም ግን ምስቶም ክዕወቱ ይኽእሉ እዮም ፅባሕ ንጎ ገንዘብ ክረኽቡ ይኽእሉ እዮም ኣብ ዝበልዎ ይንብርካ ከለዉ እዚኣ ድማ ፍሉይ ዝምድና ወይ ፍሉይ ፀጋታት ከተምፃሉ ትኽእል እያ ክሳብ ሽዓን ተፀኒሑ ገለ ነገር ከተምፃሉ ትኽእል እያ ንኢራን ድማ እንታይ ክብላዩ ኣይፈልጥን እየ ግን ስክፍታ ዘለዎም ሰባት ስለ ዘይኮኑ እቲ ኩነታት ናቶም ምዕዛብ ከድልዮም ስለዚ ኣብዚኣ ተመሊሰ ክሪኦ ከለኹ ኣሜሪካ ተራ እንታይ ክፃወት እያ ንኢማራት ከተትሕና ድያ ንረብሓ ናይ ኢማራት እንታይ ክትገብር ትኽእል ንግዜ ክንገድፎ ኢና ብርግፅ ኣብይ ኣሕመድ ድማ ናብ ኢማራትን ናብ እስራኤልን ዝተፀግዐ ፖሊሲ ዘለዎ ንሳ እንተ ተዓዊቱ ንሳቶም ኣብቲ ኩናት ዓብ ክሳራ እንተጋጢሞም ድማ በኣ ገይሩ ጠሃሙ ክጠፍእ ከም ዝኽእል እዮም ዝነግሩ ዘለዉ ሓንቲ ደይር ኣብዚ እስከ ስምዕዋ ንእሽተይ ሓበሬታ ክትውስኸልና ትኽእል ካብ ዝጅመር ኢራን ነቲ 20 ሚእታዊት ነዳዲ ዝመሓላለፈሉ ወሽመጥ ሆርሙዝ ለኩታቶ ትርከብ ኣብዚ እዋን እዚ ከዓ ልዕሊ 100 ዝኾና መራኽብ ምስ ልዕሊ 20,000 ዝኾኑ ባሕረኛታት ኣብ ወሽመጥ ዓረብ ተዓፂዮም ይርከቡ ካብዚኦም ድማ ኤርትራውያን ባሕረኛታት ከም ዘለዎም ፕሬዚደንት ማሕበር ባሕረኛታት ኤርትራ ወፃኢ ቺፍ ኢንጂነር ፓውሎ አንቶኒዮ ንቢቢሲ ገሊጹ ወሽመጥ ሆርሙዝ ወሽመጥ ዑማን ምስ ወሽመጥ ዓረብ ዘራኽብ 33 ኪሎ ሜትር ግፍሒ ዘለዎ መጻቦ እዩ ክንዲ ዝኣክል ግፍሒ ዳ ይሃለዎ እምበር ብምሉእ እቲ 33 ኪሎ ሜትር መራኽብ ይመሓላለፋሉ ማለት ኣይኮነን ካብ ወሽመጥ ዓረብ ናብ ወሽመጥ ዑማን ብክልተ ማይል ግፍሒ ዘለዎ መራኽብ ክወርዳ እንከለዋ ካብ ወሽመጥ ዑማን ናብ ወሽመጥ ዓረብ ድማ ካልእ መስመር 2 ማይል ግፍሒ ዘለዎ እየን ዝመሓላለፋ ኣብ መንጎአን ድማ ናይ 5 መራኽብ እየን ዝፍፅማ ልዕሊ 100 ዝኾና ባሕረኛታት ይኣዱ ኣብ ዘለዉ ባሕረኛታት ብቪድዮ ቃለ መሕተት ክንገብር እኳ እንተዘይከኣልና ካብ መራኽብ ኮይኖም ካብ ዝሰኣልዎ ገለ ቪድዮታት ግን በፂሕና ኣለዉ እዞም ባሕረኛታት መዓልታዊ ብልዕሊኦም ብዝሓልፍ ሚሳኤልን ድሮንን ከምኡ ከዓ ተሃሊሞም ዝወድቃ ድሮናት ተደጋጋሚ ሓደጋታት የጋጥሞም ከም ዘሎ ብምግላፅ ንሂወቶም ኣዝዩ ኣስጋኢ ኩነታት ይሓልፉ ከም ዘለው ንቢቢሲ ገሊፆም ኢራን ኣብ እዋን መሪሕነት ላዕለዋይ ሃይማኖታዊ መራሒ ነበር ኣያቶላህ አሊ ኸማኒ ንወሽ ባሕረኛታት ናይ ማለት ኣብዚ ቦታ እዚ ኣብዚ ማእከላይ ምብራቅ ብዙሕ ሰብ ብብዙሕ መንገዲ ተተንኪፉ ከም ዘሎ እንዲና ንርኢ ዘለና ኤርትራውያን ተቐማጡ ኣብዘን ሃገራት ዓረብ ዘለው ከምኡ ድማ እቶም ባሕረኛታት ኣብ ባሕሪ ከለዉ ተዓፂኦም ዘለው ፅቡቕ ነገር ንምነየሎም ሲቹዌሽን ቀሊል ከም ዘይኮነ እቲ ኩነታት ግን ከም ርዱእ ጌርና ክንወስዶ ንኽእል ንዓና ንከባቢና ድማ ዓብዪ ፅልዋ ክህልዎ ዝኽእል እዩ ከም ብልፅግና ዝኣመሰለ ተንበርካኺ ስርዓት ድማ ኣዝዩ ሓደገኛ እዩ ኣብዚኣ ሓንቲ ትግራወይቲ የላ ጌራ ገሊፃቶ ነይራ እስከዚያ ስምዕዋ ኣደኖ መን ይሽማ ኣይፈለጥኩም ግን ፅቡቕ ዝኾነ ትሕዝቶ ኣለዋ ናይ ሸሓት ዓመታት መንነት ዘለዎም ህዝብታት ሬዚሊየንስ ስለ ዘለዎም ነቲ ሕዚ ዘብልዎ ዘለዉ እቶም ዝዋግኡና ዘለዉ ዓብዪ ተለዓኣኺ እዩ ብድሕሪኡ ኮይኖም ዝምውልዎ ዘለዉ ሓይልታት እቲ ዋን ወርልድ ኦርደር ዝብልዎ እቶም ናይ ጥንቲ መንነት ዘለዎም ህዝብታት ዕንቅፋት እዮም ተባሂሎም ስለ ዝቕመጡ እዩ ኩናት ኢሊሚኔት ይገበርና ነዚኦም ከስርሑና ይኽእሉን ብዝብል እዩ ሓደ ዝተኸፈተልና ትሪእዎ ኣለኹም ቻይናን ሩስያን ኣምሊጠና ኣሎ ንኢራን ገጢሞሙላ ዝኒአው ሓደ እቲ ናይ ሸሓት ዓመት መንነት ታሪክ ዘለዎም ህዝብታት ከምኡ ዓይነት ዕንቅፋት ተባሂሎም ሌብል ስለተገበሩ እዩ ካልኣይ ጂኦፖለቲካል ኣቀማምጣና እዩ ጂኦግራፊያዊ ኣቀማምጣና ብፍላይ እቲ ናይ ወልቃይትን ሰሜን ዓፋርን ዘሎ እዩ ንሱ ምስ ቀይሕ ባሕሪ ብዘለዎ ኣቀማምጣን ተዛማድነትን ዝመፀ እዩ ኣብኡ ኮይኖም ናይ ኣየር ክልል ተቆፃፂሮሞ ኣብ ናይ ሱዳን ቀይሕ ባሕሪ ይኹን ኣብ ናይ ኤርትራ ቀይሕ ባሕሪ ቻይና ተሓዞ ሩስያ ብዘየገድስ ኣብኡ ኮይኖም ማንም ዒፍ ዘወር ከይትብልን ማንም መርከብ ከይትንቀሳቀስን ስለ ዝገብር እዩ ሰሜን ዓፋር እውን ከምኡ እቲ ናይ ዓሰብ ቀይሕ ባሕርን ናይ ጅቡትን ኢትዮጵያን እውን ስለ ዘዋስን ኣብኡ ተቆፃፂሮሞ ምስ ኣየር ክልሉ ወሰዩ ኣየብልዎን ማለት እዩ ካልኣይ እቲ ዝፈርሑ ተውኩሉ ተጀሚሮም ወቕዓ መቸም እቲ ካብታ ኩላ ዝበለታ ብልፅግና መጋበርያ ምዃኑ እታ ፅብቕቲ እያ ተኻልእ ከከምናትኩም ኩነታት ከተሽርፍዎ ትኽእሉ ናብ መጋበርያ ምዃኑ ብልፅግና ኣብዚ እዋን እዝን ግን አንደስፒዩትድ ይብልዎ ዘየከራኽር ሓቂ ኮይኑ ስለ ዘሎ ንሱ ክንሰግሮ ኢና ኣብዚኣ ካለኩም ሓደ ለንቀነ በቃ ክንፋሕ ቀኒ ኣሎ ተውኩሉ ተጀሚሮም ወቕዓ
ያው ከምቲ ክቡር ጠቅላይ ሚኒስትር ዝበሎ ናይ መጨረሻ ይኸውን ንኽልቲኦም ፅንፈኛታት መጨረሻኦም እዩ ዝኸውን ግን ቢያንስ ኣብ መሬት ትግራይ ከይኸውን ንሱ ትለኣኺ በይኑ ዝጠፍአሉ ነገር እንተሃልዩ በይኑ ክጠፍእ ቶም ክሽከሙን ክለኣኹን ዝፅዕሩ ዘለዉ ኣካላት ልቢ ወይ ገዚኦም ወይ ደንጊፆም ፈሪሖም ወይ ንህዝቦም መንእሰዮም ኣደንጊፅዎም ኣብ ትግራይ ዓውደ ኺናት ከይኸውን መንእሰይና ከይረግፍ ዝኾነሉ ኩነታት ንምፍጣር ኢና ለይትን ቀትር ንሰርሕ ስለዚ መስዋዕትነት ክንቅንስ ሞት ይኣኽለና ኢልና ግጭት ይኣኽሎን ህዝቢ ትግራይ ኢልና ስለ ንሰርሕ ዘለና እንተዘይኮይኑ ዘዕረፍናሉ ግዜ ዝረሳዕናሉ ግዜ ዝገደፍናሉ ግዜ የለን ዘሊልካ ከዓ ዝኾነ ነገር ኣይግበርን ንሕና መንግስቲ ኢና ተመዛበልቲ ምዕራብ ትግራይ ከም ዝሞቱ ተገሊጹ ልዕሊ 330 ተመዛበልቲ ኣብ ማዓስከር ሕጻጽ 125 ድማ ኣብ ዓድዋ ምማቶም ዝተገለጸ ኮይኑ ኣተሓባበርቲ እተን ማዓስከራት ሰብኣዊ ቅልውላው ይጋደድ ከም ዘሎ ጠንቂቖም ብሰንኪ ጥሜትን ስእነት መድሃኒትን ኣብ ትግራይ ኣብ ዝርከብ ማዓስከር ሕጻጽ ብውሕዱ 333 ተመዛበልቲ ክሞቱ ከለዉ ኣብ ዓድዋ ድማ ካብ ወርሒ ጥቅምቲ ጀሚሩ 125 ሰባት ሞቶም እዮም كم تريو زلهم زيزة تنقق زلو حزب تقراي رتيت نخيركب بزوج أجمعات كركب كله زي قد السبيو سلزي أب تقراي بفلا هذا سبزي ببزوح من قد زنك أفزلو سبينا نرزلنا نتوكيناتم وروكيناتنا يتزبي زقاددو زلو بعلاتهم بعلنسونو توما داخرتنا يبلتقنان يمكن ناي تقراي حشوية حدا خلطة كريكم لنك أنا تفنيم يمزلو مثلا اسكاب زخاسم انتي بلا لو جيتاچو ردا دما سم دحريو تديبيت امون امنا حد عدم زلو كنريكم فتنينا ان شارج كون خللو بعلوانا كون خللو انا قيم سلو زلو باك جراوند سلو زلنا طرح كيمسلكم دفرتون كل زغل الحسابات حدش حسابات ناي مفتاش عامو كل زغل افتمل سي حزين اتيسغات تمسيو نلكمو كاين هلو تاقدي تمساسال قد حزنا سنا زمرنا تمنسيون خلطه كاتيجوري تخفيلو ناي وعلو زي خونه درف ناي وعلو زي خونه ጭርሖ ይዘስም سو استغال متن ناي منسي اونرشيب انيشيت ስለዝገበርኩም انا ታንኪዩ ክብል ኣብዚ ክዛረብ ይኹንኩም መጽ ትዝጀመርኩሞ انا حسابات ولا فتحت حلو زي رأيني ዝብል ሓደ ግዜ ካታሪክቲክ ዝብልዎሎም ኣብ ሳይኮ አናሊሲስ سلكاز وش تخاز مسألة كله ختزارة مخال وعلو توصلنا ناي مفتح ممسا أكل خوين كم تستوى كلها بمعلتنا تزارونا كومبايل زي تجارة كون نجار نوزلو نجار زي شرفت عينه ناي وعلى حدا قال له كم تي منجاز زولد نجارة دمسنا كنا سمعنا خلالنا نو كرمل خن خلالنا كوينات دون مبال كم تستوى كفتسام زقبوه فتسام خلاله መንግስት ዛአቶም ኮሚትመንታት ክፍጸሙ ከለሎም ዝሓደ ነገር ግን ዝክት ከምዘለ ጻርቃን ኣብ ኩሉ ዛአቱ ስራሕቲ ፌል ክገብር ገይሩ ወይ ፌለር ዝኽተሉ ሰብ ይወርታ ዛሃብናዮ ቦታን ሹምን ሞተር ቀያሪ ገሊልናዮ ብድሕት ኮይኑ ሞተር ዝኾነ ዝቀይር ገሊልና ማለት ናይ ቮልክስዋገን ሞተር እንኮ ብድሕት ይኔ ግን ዩዝለስ ሞተር ተባልና ምንታዩ حزن مور مخاين براريتر بما يتقما ናይ ቮልክስ ንፋስ ዝጥቀም ሞተር ዝሞቕ ዝባላሽ ዝውዕል ማለት እዩ سواء برحت قديتها موتر برحت سلوسة ثالث تعنا له مالته هنا جن عمينا تخلص زور زور من كسكاسات حاجة نتفتر خالي وشتنا بهيجنا إلا أنا بوش جيرنا سو أفتنا وناتون جاي ويو تنا ونازنر قلسي بس بعد بتلي كمان برجر يو تركن شيء عاوني رو أفتح حرامات عتيني دجا خاوجن تخل مودب أخي باجرهم مقالة سو وي حرام تكون كقتل وي دما مسخ تو مرح اشتغل صراحه 5 بحاله تملس خيدونا بمقاله مالتي تملس خيدون ግን كم استردنا انا لعلايو بوش تجبر اوشتو تاني ጻርቃን كساخه يسرح مزر ينال مناتم حزو ارسايم خيرم زلو نحنا محبي عدنا مششق يو حزبنا اي محبينا زلنا عدنا انا متينا مسوما محبينا زولتهم حاجه نزولو እንግዲህ دقيم بوش غورنو محبين أيوم وحاسو خلنا إلى مزخر ورما بين دسابة أيو لذي خم جرم أو تراهمنا بزح نوقع عندي سنة وقع عنيرنا بزح يتقابلنا نحن إحنا ما نمود مثلا دليتني نبرنا نايود بقال دليتني نبرنا نيرو كاو قلنا بأرسال خير مالتي
بو يون رئيس لنا سلازي صاركانس أو ناكل يو حرزي لنا يرندون أفتنا يودبات جنبار خط عشات الله أفت جنبار بحث أتنيرو أفتنا يجزا منس كونسل خط عشت الله أفتنا كونسل بحث أتنيرو تناي جنبار ناي ودبات في الجيرو تناي كونسل تتعشى في الجيرو تناي بدنا حرامات بحث تلطيفاتيو في الجيرو أكل في الجبر أفتنا سمرتون بحث تلطيفوني حس سمرتون كل تسلسل بتتخافى بالمين بارو له في الجيرو سو برخان هالون زر أنا يو experience مقار أبين نمبر زر أنا نجاري باندات تبوليلو زخون قلتني رم فنكل جزء زان جميل من نور من قصاص نور وكلهم قتلوا خود أسقورهم كون زر كان بعلتي يفناد سبا صريفهم يما مدرخ صريفهم واتين فانو كم درجة سلسة قبر شبرا وجلز تقص حبريته كابا منقسط أمريكا مبرهن قوها بوحاتي سولو من قصاص بهراو فانو محرات كال إميغريشن تفت أمنت حقي قمركن أمريكا آيس أبا كرواقزي أبزوز بحفشا كم نريد زلنا أتي ناي تقراي بوليتيكاوي حشوية كبعل جتاچو ردابلو كابسات كامبلو كابجلبلو ناي بحكي استمع على بوليتيكاينا نرزلنا تراب حد ماكس كندي حمس مسابيلوهم كم زلنا نرزلنا I don't know man this is going to be very very interesting أتي أبتقراي زلو كنتات كتريا الله ولا كوتا أبتقراي زلو سبنات رأي متسنتلو أتوم بلتقنا حزوهم زلو بلتقنا حزوهم زلو دايكونس ولا فيروس حزوهم زلو كتب لهم وين زغلك عينات كايدا زلوهم نرلنا سزي أبزي وانزي اتي فانو زبحال كقبرو زخل من قصقاس كم دما اتناي تقراي وتهدراو قلصم وهدت فتيرو نتزلو حاقافن كونتاتن مزميزو نقدميت كخيد اندحرخيلو حدا لو تكمت كم زخل يرعايكا but this is going to require التحساس باو لوتي كمرما organizational كمون ناي ودابياوي لو تخجبريو أبزي قد دايز دما بزيك على العالم إيرترا عبت راح تصاوت تخل كويني سمعنانه معناته اندحر إيرترا صغيلارياتهم بلتقنا أدم سلطانو نكنا واحد أدل كركب خليو ناو حجي شعبي أنت كجبر خل كاباي مخرج ذلك كونن كم حدا إيرترا وكزارب كله غانه إذا حجي تفتيرا زلا هقاف ناي نق إلى زلا منبر ناي بلتقنا بكل من قدم عليتيو إذا زيا مدرخ زيا انتدي حلفا بلتقنا دسم بلنانه إذا مدرخ زيا أبي أحمدن أدى خرطون حلفوا أنت زي كله it would be incredible يعني بحكي وتسيتاو مخانياتو أمو داتا نازل بلتقنا زي سئل كامر أي مالت دايك نسو زيادة أدلات رقيبو سبيحو ناب شجر نخطوكا أدل مفتعرو خيني يسمعني إرترا دما نزل علينا يقول نزل فتنازم أنا زلون نقوم شيتن أنصارنا زفكر زلو من قدي مستر حبري تاجر إرترا ما نقوم شيتن ملسي زوهاب زلو صغيرنا عند حرينا يو أمودتا حدا نسون تعلم لخاوي حقي تحسويو نجيركم علم لخاوي حقي بقول من قدي تحسالو أبي أحمد ديت حسا حقي هلا نبزوان زي تعمقوا قبر زي كعله كورر دللو وقخ قبر دللو مدعم سلازابيو مثلا سلازابيو ترايته طويل زلو سلازي نخمز عينت حدقنيا صلاي تطويل كاخد صبيو كساب نسو ناتو سقم تدوسد صغير كاكتريو يواص دو يواص نزبل مبزعتنا يرتراويان ناتنا مرداتا لنا اتمنقس دما ناتو مرداتا وي ناتو اكايدا كم زلون فلتينا انا كريو خلقو جن كم ناتي كم حدا يرتراو زيغا دليت ناتي إذا عدل زيا زبل تقلنا زبال نزا مدرخ زيا كسجر ندحرخ إيلو إذا كينات ناي إيران قالن توديو تنهجرات عرب بما كم تزدل لن تلي تداخما تقمتيلو نزز قبرزولو دراما بزلا على ملكة كقص لمخانو نمجماتو كبيت كوينا يسمع عننيو سلازي إيرترا انتاكد قبريا نابيكت كيديا بزي قدس كم زي قاتات كم حدا زي قاود هاجر أبزي وانزي أقدس وسانة كوسان زلو خيني تسمعني نتي أبقى ميناتو قتيرو زلو فتنا دما حنساب حوارون معلبي كنقبرو لنا من تانابتي زغصل نايكو طباوي قسقاسن ربح معبالن كنقدون دلدلنا نابو قصدان كيتو خينا نزي أبقى ميناتو قتيرو زلو فتنا حنساب حوارون كناليو كنكلال لنا انت زي اللي ناربات مش إثيوبيا سلاماو من قد غير كاون مزبل صقنادي ولا مسكالغن تي سلاماو من قد خوينون مفتح كركب تتخايليو انت كابزي وصاي انتس بسلام انتس بغينات ابزي حجي زلو مدرخ معلب انت دي تغيرولو تبلصقنا بحكي بزحد قوماتات كغبرولو لنقنت راينتار يلو من تان كودق كم زخل يريو سلو زلو انتاي غيرو مالو بللو
ናይ ኖርዌይ ናይ ዘ ኖርዲክስ በኋላ ስዊድን ኖርዌይ ፊንላንድ ገለመለ ዘለዋ ሓደ ምስ ኣፍሪካ ሳሚት ክገብራየን ኣበይ ክገብረየን ኣብ ኣዲስ ኣበባ ብዙሓት ሃገራት ምንታ ነቲ መንግስቲ ኣታዊታት ንኽረክብ ናብ ኣዲስ ኣበባ ብዙሕ ናይ ቱሪዝም ናይ ካልእን ፕሮጀክታት ናይ ኢንቨስትመንታት ክገብሩሉ ኣብ 2027 ድማ ነቲ እንታይ ኢኻ ትብሎ ናይ ኮፕ 27 ዝበሃል ንክገብር ዕድል ሂቦም ኣለዉ መዓት ገንዘብ ክእትወሉ ዝኽእል መዓት ኣታዊታት ክገብረሉ ዝኽእል ዕድላት ማለት እዩ ስለዚ ነዚ ብልፅግና ንከሰጋግርዎ ብዙሕ ተበግሶ እዩ ዝውሰድ ዘሎ ነዚ ብልፅግና መጋበርያ እናኾኖም ትማሊ ዲያላ ቅድሚ ትማሊ ሓንቲ ፅሕፍቲ ኣብ ዋሽንግተን ፖስት ወፂኣ ነይራ መስለኒ ኢትዮጵያ ድሕሪ ክንደይ ዓመት ካብ ናይ ኮሙኒስት ኣተሓሳስባ ወፂያ ናብ ፕራይቬታይዜሽን ናይ ፕራይቬት ሴክተር ምሉእ ብምሉእ ተኣቱ ዘላ ሃገር እያ ስለዚ ናይ ብሓቂ ተስፋ ዝህብ ጉዕዞ እናበሉ እዮም ዝዛረቡ ዘለው እቲ ሃገር ኣከቢ ዝኾነ ቅልውላው ከም ዘሎ እናተረኣየ ከሎ ሃገር ብሃገራ ክትፈርስ ኣብ ትኽእለሉ ደረጃ እናሃለዎ ከሎ እንታይ ዝብሉ ዘለው ናብ ቁጠባዊ ሕምባበ ትኸይድ ዘላ ተስፋ ዘለዎ ሃገር ብምባል እዮም ዝዛረብዋ ዘለው ስለዚ ከመይ ኤርትራውያን ነዚ ኩነታት እዚ ሽስቕ ኢልና ክንሪዮ ወይ እውን ተረጋጊና ክንሪዮ እሞ ኣብ ዝመፅእ ዘሎ ዕድልና ንርኢ ክንብል ቁሩብ ክብድ በለ ኮይኑ ይስማዓኒ ግን ናተይ ሪቶ በዚ መንገዲ እየ ዝሪኦ ዘለኹ ኣነ እቲ ካልእ ግን ናብቲ ዝቕፅል ኣርእስቲ ናተይ ክሓልፍ እየ ለስኪ ኤርትራ ውሽጢ ሃገር ዘለው ኮንታክት ጌርካ ዶ እንታይ ምድላዋት ከም ገይሮም ከም ዘለው እንታይ ክትገብር ፀኒሕካ ክሳብ ሕጂ እስከ ነዝኻ ከመይ ተዳሊኹም ኣለኹም ኩሉ ንሃገርና ዝኸውን ዝከኣለናን እቲ ዝለዓለ ደረጃ እቲ ዝበለፀ ነገር ክንገብር ኩላትና ድልዋት ኢና እዚ ከዓ ብናይ ሃገር እዩ ናይ ሃገርና ካስ ኣብቲ ዝለዓለ ደረጃ ሕና ካሴ ከምዚ ንኣብነት ናይ ሳይክል ናይ ጉያስ ናይ ኩዕሶ እግሪ ሃገራዊት ጋንታ ናብ ዝለዓለ ደረጃ ክትበፅሕ ይደሊ ኣነ በዚ ኣጋጣሚ እዚ ብወገነይ ዝከኣለኒ ሕጂ ዘእጂ ሕዋን ዘለኹ ብቕዓትን ኣብዚ ሕጂ ዘሎ ተመክሮንሲ ሓደ ነገር ክገብር ይደሊ ምስ ተፃወቲ ናይ ኣስመራ ከዓ ሕጂ ዘይኮነ ካብ ቀደም ንዳወል ኢና ኣብ ኤርትዖም ክሰርሑ ከም ዘለዎም ካብዚ ኣነ ንላዕሊ በፂሐ ዘለኹን ደረጃ ከበፅሑ ከም ዝኽእሉን ከዓ ቴሌፎን ዘራረብ ኢና ኢንሻአላህ ከዓ ምስቶም ናይ ደገ ዝመፁና ነዚ ኣለውና ፕሮፌሽናል ተፃወትን ናይ ውሽጥን ብሓንሳብ ኮይና ተዘራሪብና እዚ ሃገራዊት ጋንታ ናብ ዝቕፅል ምድብ ንኽነሕልፋ ኩሉ ዝከኣለና ክንገብር ኢና ማለት በዚ ኣጋጣሚ ንሃገራዊ ፌደሬሽን ኩዕሶ እግሪ ኤርትራን ፌደሬሽን ኩዕሶ እግሪ ኤርትራን ዝዕድል ብምኽፋቶም ኣዝየ ብልቢ ከመስግኖም ፈቱ ናይ ብሓቂ ከምዛ ትሪእዋ ዘለኹም ሃገራዊት ጋንታ ኩዕሶ እግሪ ኤርትራ ሓድሽ ኣሰልጣናይ እትያላ መቸም ኤርትራ ትንዓቕ ሃገር ኣይኮነትን ኣብ ኩዕሶ እግሪ ብብሽክሌታ እኳ ዝያዳ ንፍለጥ ተኾና ኣብ ኩዕሶ እግሪ ግን ኤርትራ ፍሉይ ክእለትን ፍሉይ ብቅዓትን ከተንፀባርቕ ትኽእል ዝነበረት ሃገር እያ ብፍላይ ኣነ ክዓቢ ከለኹ ኣብ ኩዕሶ እግሪ ዝነበረና ኣተሓሳስባ ከምኡ ድማ እተን ክለባት ናይ ኤርትራ ኣብ ከረን ጥራይ ንሪኦ ዝነበርና ብቅዓት ካሊእ ነይሩ ዋላ እውን ስካንዲኔቭያ ናብ ዝካለ ከይዶም እቶም ንኣሽቱ ቆልዑናትና እውን ዘምፅዎ ዝነበሩ ናይ ብሓቂ መስተንክር እዩ ነይሩ ኣብዚ እዋን እዚ ግን ኤርትራ ምናልባት ምስቲ ሃገራዊ ኣገልግሎት ገለ እንታይ ሞ ብዙሕ መንእሰይ እኮ ይፃወት የለን ክትብል ትኽእል ኢኻ ኤርትራ ግን ፍሉይ ፀጋ ኣለዋ ኣብ ዲያስፖራ እዚ ብዙሕ ኣለዋ ስለዚ ምስቶም ኣብ ውሽጢ ሃገር ዝፃወቱ ዘለውን ኣብ ዲያስፖራ ኣብ ዝተፈላለዩ ክለባት ዝፃወቱ ዘለውን ብሓደ ኮምባይን ጌርካዮም ዓሉ ስሌማን ድማ ከም ሓደ ዓብዪ ፕሮፌሽናል ጌርካ ኣይ ሪሊ ሆፕ ሓደ ፍሉይ ብቅዓት ዘለዎ ጋንታ ንክፈጥሩ ዲያስፖራ could play a big role ኣብዚ ምክንያቱ ኣብ ደገ ኮይኖም ብቁዓት ተፃወትቲ ናትና ምናልባት ኣብቶም ዓበይቲ ናይ ኤውሮጳውያን ሃገራት ከይፃወቱ ክእሉ እዮም ግን ከም ኣሌክሳንደር ይስሐቅ ዘይኮኑ ኣብ ትሕት ዝበለ ደረጃ ግን ኣብ ፅቡቅ ቦታታት ዝፃወቱ ብዙሓት እዮም ዘለውና ኣይ ሪሊ ሆፕ ከም ናተይ ትምኒት ኤርትራ ነዚኦም ሰባት እዚኣቶም ዘድሊ ቦታ ሂባ ምስቶም ኣብ ውሽጡ ዘለዎ ብሓደ ኮምባይን ጌራ ነዛ ሃገራዊት ማልያና ነዛ ሃገራዊት ጋንታናን ፀብለል ከም ትብል ክገብርዋ እምበር ኤርትራ ኣብ ኩዕሶ እግሪ ቀላል ክትከውን ክትከውን ከምዘይ ትኽእል ግምት ኣለኒ ከም ናተይ ግምት እንተለኩም እስካብ ኮሜንት ሴክሽን ግደፉ ኤርትራ ኣብ ኩዕሶ እግሪ ብፍላይ በቲ ዋላ እዛ ኣሰልጣኒ ገይሮሞ ዘሎ ገለ ጌርካ ጥራይ ንሓደ 3-4 ዓመት ቀፃሊ ትሬኒንን ፀወታ እንተተፃዊቶም እቶም ተፃወቲ is going to be ናይ ብሓቂ ፅቡቅ ዝኾነ ውፅኢት ከነምፅእ ንኽእል ኮይኑ ይስምዓና ብፍላይ ብኣፍሪካ ደረጃ ናተይ ስምዒት እየ ዝገልፀልኩም ዘለኹ ሎሚ ደጊመ ካብ ኣስመራ ዝወፀ ስእልታት እዚ ዒድ ኣልፈጥር ስለ ዝነበረ ካብ ኤርትራ ዝወፅእ ዝነበረ ስእልታት ትሪእዎ ኣለኹም ብጣዕሚ ፅቡቅ ደስ ዘብል ዓብን ክቡርን በዓል ስለ ዝኾነ ኤርትራ ድማ ምስቲ ዘለዋ ሃርሞኒ ወይ እውን ሰላማዊ ምትእስሳር ናይቲ ህዝቢ ልክ ኣብቲ ናይ ክርስትና ክኾን ከሎ ናይ ክርስትና በዓል እስልምና ክኾን ከሎ ድማ ብሃገር ደረጃ ከም ናይ ኩሉ በዓል ጌርካ ስለዚ በዓል እዚ ክዕቀብ ዘለዎን ዝያዳ ክድፈኣሉ ዘለዎን ነቲ ኣብ መንጎ ህዝብታት ዘሎ ፍቅርን ስኒትን ድማ ኣመና ክንጉስጉሰሉን ኢንቨስት ክንገብረሉን ዘለና እዩ እቲ ማንም ኤርትራዊ ድማ ኣብ ከምዚ በዓል
ነቶም ኣብ ከባቢኻ ዘለዉ ነቶም ትፈልጦም ህዝቢ ኣኽቢርካ ዒድ መብሩክ ምባል ርሑስ ኣውደ ዓመት ምባል ሓደ ካብቲ ነቲ ሓድነት ናይቲ ህዝቢ ንሕይለሉ ኣጋጣሚ ስለ ዝኾነ ነቶም ኩሎም መታዓቢተይ ዲኹም ሰዓብተይ ዲኹም ፈተውተይ ዲኹም ኮታስ ወላ ምሳይ እውን ርክብ ዝበሃል ዘይብሎም ኩሎም ኤርትራውያን ከምኡ ድማ ኣመንቲ ምስልምና ኩሉ ዓለም ዘለዉ እንኳዕ ኣብዚ በዓል ኣብቅዓኩም ክብለኩም ይደሊ መዓልቲ ሓጎስን ደስታን ይግበረልኩም እናበልኩ ናይ ሎም ኣርሰብ ዝኹድየ ላይክ ግበሩ ሼር ግበሩ ርኢቶኹምን ሓሳብኩምን ኣብ ኮሜንት ሰክሽን ግደፉ እቶም ኩሉ ግዜ ከይደኸምኩም ከም ትገብሩ ድማ ቴንኪዩ ምዝያ ክገድፈኩም أنا نبر عالخو يشارك بي محبر تحايركم أجابت قلبتنا ويا كل